ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። እዚ 88.1 ኤፍኤም CKDU ቮይስ ኦፍ ኤሪትሪያ። ናይዚ መደብ እዚ ኣደላዊ ናዚ የማነ፣ ናይ ሎሚ ጋሻና ኸኣ ንኻልኣይ ግዜ ከማል ኢብራሂም ካብ ካሊፎርኒያ ይኸውን፣ ሳን ሆሴ። ድልዱል ሰረት ህዝቢ ዝደገፎ ዘማምቖ ገረብ ኢኻ ገረብ ሓይሊ ፍቕሪ፣ ደው ተበለ ጽላል ተወደቐ ቁሪ። ገረብ ኢኻ ንቑሕ ዘይደቃሲ ንፍትሒ እምበር። You're listening 88.1 FM CKDU Voice of Eritrea from Halifax, Canada. Your host of tonight is Naz Yemane, and our guest will be from San Jose, Kamal Ibrahim, veteran of ELF. ሰላም ክቡራን ሰማዕቲ፣ ጽቡቕ ሳምንቲ ሓሊፍኩም ክትኮኑ ምንዮተይ ወሰን የብሉን። ናይ ሎሚ ጋሻና ብድጋሜ ነቕርቦ ዘለና ሓርበኛ ከማል ኢብራሂም እዩ። ኣብ ዝሓለፈ ሰሙን ሓው ከማል ካብ ሰምሃር ጎዞ ንደንካልያ ስለ ዝነበረ፣ በየናይ መንገዲ ከመይ ገይሮም ከም ንደንካልያ ከም ዝበጽሑን፣ ከምኡ እውን ኣብ መንጎ ዘጋጠሞም ሽግራትን ክሕብረና እዩ። ቃልሲ ኤርትራ ኣብቲ ግዜ እቲ ምስ ክልተ ሓይልታት እዩ ነይሩ። እቲ ቀዳማይ ብዓቢኡ ምስ ጸላኢ ስርዓት ኢትዮጵያ ክኸውን ከሎ፣ እቲ ካልኣይ ብውሽጣዊ ቃልሲ እዩ። እዚ ክልቲኡ ተደሚሩ ነቲ ጅግና መንእሰይ ናይቲ ግዜ እቲ ኣብ ቃልሱ ብዙሕ ዕንቅፋትን መሰናኽልን ይፈጥረሉ ከም ዝነበረ ይፍለጥ። ይኹን እምበር፣ ነዚ ኩሉ ተጻዊሩ ተጋደልቲ ሓርነት ካብ 61 ክሳዕ 81፣ ተጋደልቲ ህዝባዊ ግንባር ከኣ ካብ 72 ክሳዕ 91 ክሳብ መጨረሻ ነጻነት ኣብቅዑ። ይኹን እምበር፣ ናይ ነጻነት ተጠቃማይ መን ኮይኑ? ድሕሪ ነጻነት 27 ዓመት ሙሉእ እቲ ጅግና ትውልዲ ስሳታት ጻምኡ ተኸፊሉ ዶ? ብቕድሚያ ቃልስና እንታይ እዩ ነይሩ? ነዚ ሕጂ ህግደፍ ዝመርሖ ዘሎ ኣመራርሓ ዕጉባት ዲና? እንተዘይኮይንና እንታይ ክንገብር ግባኣና? ብዝብል በቢግዜኡ ሓርበኛ ከማል ኢብራሂም ከዘንትወልና እዩ ወይ ክምዕደና እዩ። ክሳብ ለይተ ሎም ነንሕድና ክንተሓማመ፣ ማለት ዓበይቲ ንመንእሰያት ክሓምዩ፣ መንእሰያት ከኣ ንገዲም ተጋደልቲ ክሓምዩ ኣሕሊፍናዮ። እቶም ገዳይም ተጋደልቲ ግቡኦም ፈጺሞም እዮም፣ ማለት ነጻ ሃገር ኣረኪቦም እዮም። ብዝተረፈ ናይ መንእሰያት ጉዳይ ክኸውን ነይርዎ። ኣብዘን ዝሓለፋ ቁሩብ ዓመታት መንእሰያት ዓቢ ዘሐጉስ ተበግሶን ኣበርክቶን ከርእዩ ጀሚሮም። ብዝተፈላለየ ኣረኣእያ ግን ኩሎም ንሓንቲ ሕግን ፍትሕን ስርዓት ኤርትራ ከልግስ ከም ዘለዎም ዝኣምኑ እዮም እቲ ጭርሖኦም። እዚ ኸኣ ኣብ ጀነቫ፣ ኣብ ኒውዮርክ፣ ኣብ ዋሽንግቶን ከምኡውን ጻውዒት ኣብ ሙሉእ ዓለም ዝርከቡ ኤርትራውያን ብዛዕባ ናይ ሊብያ ከምኡውን ጻውዒት ናይ ዓለም ለኻዊ ሰላማዊ ሰልፊ ይዕድሙ ኣለዉ። ናይ ዓበይቲ ከኣ ምስኣቶም ሓቢርካ ቃልስኻ ምንቅስቓስ እዩ። ትማሊ መዓልቲ ኣብ ዝተገብረ ኣብ ሙሉእ ዓለም ሰላማዊ ሰልፊ ብዙሕ ኣበርክቶ ተገይሩ፣ ጸብጻብ ዝረኸብናዮ ግን የለን። ይኹን እምበር ንሰሉስ 18 ሻም ገብርኤል ዘለዓሎ ምስ ብጾቱን ናይ ሰላማዊ ሰልፊ ዓለማዊ ለኸ ይጽውዑ ስለ ዘለዉ፣ ናህና ግደ ኸኣ ንኹሎም ኤርትራውያን ዓበይትን ንኣሽቱን ኣብ ዘዘለናዮ ቦታ ኾይንና ሓቢርና ነዚ ናይ ሻም ተግባራት ኣብ ግብሪ ክነተርጉሞ ንፈትን። ሰላም ሓው ከማል፣ ከመይ ቀኒኻ? መርሓባ ናዝ፣ ጽቡቕ። ኩነታት ሃገር፣ ዋዒን ዛሕልን ማይን ከመይ ብገርኩም ኣብ ሃገርኩም ደሓን ድዩ? ኣብዚ ደሓን እዩ፣ ጽቡቕ ዌዘር እዩ፣ ስቴብል እዩ ካሊፎርኒያ። ኖርዝ ካሮላይና እዩ ዘሎ እቲ ግናይ። ኣብ ካልእ ቦታታት ግን ናይ ማይ ሓደጋታት ኣሎ። እወ፣ ብዙሕ ሓደጋታት ኣሎ። ሓው ከማል፣ ብኣምሆይ ምናልባት ሕጂ ከተብርሃ መሊስካ ክትደግመሎም እንተ ደኣ ደሊኻ ኮይንካ፣ ብዛዕባ ናይ ምሕደራ ናይ ጀብሃ ኣብ ሜዳ ከመይ ረኺብካዮ ዝብል ሓቲተካ ነይረ፣ ተንኪፍካዮ ሓሊፍካ ነይርካ። እዚ ተመሊስና ክንምለሶ ኣብ ካልእና ክንኣቱ ዶ ወይስ ንዓኣ ብኣ እንተጀመርና እንታይ ይመስለካ? ብመሰረቱ፣ ሰላም ንኹሉ፣ ንዓኻን ንዮሃንስ ጸጋይን፣ ብትገብርዎ ዘለኹም ከዓ ደጊመ ከመስግነኩም ይፈቱ። ብመሰረቱ ግን እዚ ከም ታሪኽ መጠን፣ ወይ ከም ሓደ ተመክሮታት ኢና ንገልጾ ዘለና። ዋላ እቲ ናይ ሰውራ እንተኾነ፣ ሕጂ ግን ካልእ ዕዙዝ ዝያዳ ቀዳምነት ክወሃቦ ዝግብኦ ጉዳያት ስለ ዘሎ፣ ኣብኡታት እንተተናኸፍና እውን ጽቡቕ እዩ። ብዝኾነ ግን ንስኻ እቲ ናይ መደብ ኣቕራቢ ስለ ዝኾንካ፣ ብስኻ ዝበልካዮ ተማእዚዘ እየ ክኸይድ። ኖ፣ ናይ ግድን እዩ እዚ እትብሎ ዘለኻ ሓቅነት ዝሓዘለ እዩ፣ ናይ ዝህሉ ኩነታት እዩ ብዝያዳ ሕጂ ዘገድስ ዘሎ። ይኹን እምበር ነቲ ኩሉ ኩነታት መፍትሒኡ ጸጊምና ዘሎ እቲ ዝሓለፈ ታሪኽ ዘይምፍላጥና እዩ ዝብል ግምት እዩ ዘለና ኣነ። እቲ ሕማም ከም ምንሽሮ ካብ ድሕሪት ተተሓሒዙ ዝመጸ ስለ ዝኾነ፣ ነዚ ሓድሽ ትውልዲ ኣብ ዘይፈልጦ ሽግራት የእትይዎ። ንሱ ስለ ዘይፈለጠ ኸዓ እዩ ሆእ ይግደፍ፣ ሆእ ይግደፍ እንዳበለ ዝፍክርን ዘዕገርግርን ዘሎ። እቲ ከም ሕማም ካንሰር ኣብ ትሕቲ ውሽጢ ተቐቢሩ ዝነበረ ሕማማት እንተ ደኣ እንዳብራህናዮ እሞ ናብ ዝህሉ ኩነታት ኣቲና፣ ዝሓሸ መንገዲ ይብል። ግን እዛ ሕጂ ዘምፀኹልካ ሕቶ ርእሳ ዝኻለት ዓባይ ሕቶ ስለ ዝኾነት፣ ንሎሚ ንሰግራ፣ ዋላ ኣብ ካልእ ግዜ ክንምፅኣ ንኽእል። ሕጂ ካብቲ ብኣምሆይ ዝጀመርካዮ፣ ኣብ መንጎ ሰዓት ኣኺልና ዝገደፍናዮ ናብኡ ክንኣቱ ማለት እዩ። ከም ኣዘራርባኻ ብኣምሆይ ብሰምሃር ጌርኩም ንሰሜን ደንከል ከም ዝተጓዓዝኩም፣ ክሳብ እዛ ሰዓት እዚኣ ግን ብኢትዮጵያ ይኹን ወይም ብሻዕብያ ዘጋጠመኩም ጸገማት ኣይነበረን። ንምዃኑ ኣብቲ ግዜ እቲ ንደንካልያ ከተቋርጹ በየን በየን ጌርኩም ሓሊፍኩም? ሕራይ፣ የቐንየለይ፣ ራድዮ ድምፂ ኤርትራ። ቁሩብ እንተ ደኣ ኣፍቂድካለይ፣ ኣብቲ ዝሓለፈ ግዜ ቁሩብ ዝሰገርክወን ኣገደስቲ ነጥብታት ኮይነን ዝረኣያኒ ናይ ሳሕል ኣለዋ እሞ፣ ንዐን ክጠቕሰን እንድሕር ኣፍቂድካለይ። ግርም፣ go ahead። ሕራይ፣ ሰላም፣ ሰላም ንኹሉ። ኣብቲ ዝሓለፈ መግለጺ ብዛዕባ ናይ ሰሜን ሳሕል ወይ ጉዕዞና ንሰምሃር ኣብ ዝሃብክዎ ገለ መግለጺታት፣ ገለ ረሲዐ ዝነበርኩ ነጥብታት ኣብ ሳሕል ኣሎ። ንሱ፣ ጉዳይ ተጋዳሊት ዓይሻ ኣዶብሓ እዩ። እዚኣ ገዲም ተጋዳሊት ኣብ ሳሕል ዝነበረት እያ። ኣብቲ ኤርትራዊ ደይሕጎሰሉ ወይ ሕጂ እውን ብዙሕ ንጉህየሉ ውግእ ሕድሕድ ማለት ምስቶም ናይ ጀሽ ዓረምረም ዝነበረት ሓንትን እንኮን ጓል ኣንስተይቲ ዓይሻ ኣዶብሓ እያ። ስለዚ ንዓ ክዝክራ ይፈቱ። ብኻልኣይ ነጥቢ ኣብ ከባቢ ናቕፋ ሓንቲ ሓይሊ ናይ ተጋድሎ ሓርነት ኤርትራ ነይራ። ብዙሓት ክፍልታት ዘማልአት እያ፣ ከም ናይ ጸጥታ፣ ናይ ህዝባዊ ስርዒት፣ ናይ ገንዘብ፣ ብጣዕሚ ዓባይ ሓይሊ እያ ነይራ። ኣብ ከባቢ ናቕፋ ትዝንቢ፣ እዚኣ ብሓምድ ናቕፋ ዝበሃል ትምራሕ እያ። ኣብቲ ናይ መጀመርያ ህዝባዊ ሓይልታት ንናቕፋ ምህራም ዝፍትኑሉ ዝነበሩ፣ ኣብቲ ኲናት ንክትሳተፉ ነቲ ሽዑ ኲናት ዝምርሕ ዝነበረ መሓመድ ዑመር ኣቡ ጥያራ፣ ሕቶታት ኣቕሪባ ነይራ። እንተኾነ ኣብቲ ኲናት ገለ ክትሳተፍ ዕድል ኣይተዋህባን። ግን ብዝኾነ እዛ ሓይሊ እዚኣ ኣብ ከባቢ ናቕፋ ትዝንቢ ዝነበረት ብሓምድ ናቕፋ ትምራሕ እያ። እዚኣ እውን ካልኣይቲ ክዝክራ ይፈቱ። ሳልሳይ ነጥቢ እቲ ቅድሚ ንሕና ካብ ሳሕል ኣብዚኣ ምልጋስና ሓንሳ፣ ከማል፣ ዓመተ ምህረታት እንዳጠቐስካ ተተኸይድ ጽቡቕ ነይሩ። ሕራይ። ኦኬ፣ go ahead። እዚኣ ገዲም ተጋዳሊት እዚኣ፣ ኣብ ናይ 73 እያ ተሰሊፋ። ከምቲ ዝበልኩዎ ሽማ ዓይሻ ኣዶብሓ ኮይኑ ካብ ኣዶብሓ እያ ተሰሊፋ። ኣብቲ ኲናት፣ ኩላትና ዝጓሃናሉ ወይ ዘይንሕጎሰሉ ብታሪኽ እውን ንጉህየሉ ማለት እዩ። እቲ ናይ ኲናት ሕድሕድ ወይ ኣብ ጀሽ ዓረምረም ዝበሃል ዝነበረት ፍልጥቲ ሓብቲ እያ። ነዚኣ ክዝክራ ይፈቱ። እቲኣ ሓንቲ ካብቲ ናይ 70ታት፣ ማለት 72 ወይ 3 ኣቢሉ ዝነበረ ሓይልታት ኣብ ሰሜን ሳሕል ሰፊሩ ዝነበረ ናይ ተጋድሎ ሓርነት ኤርትራ ካብኡ ትሒዛ እታ ሓይሊ እቲኣ ኣብ ከባቢ ናቕፋ ነይራ። ከምቲ ዝበልክዎ ብዙሕ ቁፅሪ ዝነበራ እዩ። ንኩለን ክፍልታት ኣማሊኣ ክሳብ ናይ መወዳእታ መጀመርያ 75 ከዓ ኣብቲ ከባቢ ነይራ እያ ማለት እዩ። ግን ኣብቲ ኩናት ንክትሳተፍ ዕድል ኣይረኸበትን። ብድሕሪኡ ግን እቲ ናይ ጉዕዞ ናይ ጎቦኣ ምስ ኮነ ናብቲ መደበራት፣ ካልእ መደበራት ናይ ሰሜን ሳሕል ዝነበረ ናይ ተጋድሎ ሓርነት ኤርትራ ኣብኡ ተጠርኒፋ ማለት እዩ። እቲ ሳልሳይ ነጥቢ ክዝክሮ ደልዮ ዘለኹ እቲ ንጥፈታት ናይ ሕብረተሰባዊ ጉዳይ ቤት ፅሕፈት እዩ። እዚ ኣብ 75 መጀመርያ ሓደ ስሩዕ ዝኾነ ትምህርትታት ተመዲቡ፣ መጻሕፍቲ ብዓረብኛን ብትግርኛን ተሓቲሙ፣ ነባራት መማህራን ኣብ ኤርትራ ይኹን ኣብ ኢትዮጵያ ንብዙሕ ዓመታት ዝመሃሩ መማህራን ተወዲቡ ናብቲ ሰራዊት ዝነበሮ ቦታታት ትምህርቲ፣ ስሩዕ ትምህርቲ ንምሃብ ዝተበገሱ ነይሮም። ስለዚ ናብ ሰሜን ሳሕል ዝመፁና ከዓ ነይሮም እዮም ማለት እዩ። ስለዚ እቶም ኣብኡ ዝመፁ መማህራን ኣነ ምስኦም ኮይነ ኣብቲ ንጥፈታት ቅድሚ ምብጋስና ንደንከል ብዙሕ ምትሕብባራት ይኹን ወይ ምትሕግጋዛት ኣብ ሰሜን ሳሕል ይገብር ስለ ዝነበርኩ፣ ምስኣቶም እውን ጽቡቕ ሌላን ምትሕግጋዝን ነይሩና። እንተኾነ እቲ ፕሮግራም ከይተወድኦ ከሎ ንሕና ንደንከል ጉዕዞ ጀሚርና ማለት እዩ። እዞም መምሃራን እዚኣቶም፣ ካብኣቶም ክዝክሮም ዝደሊ እቲ መራሕ ናይታ ጉጅለ ዝነበረ መምህር ተኽለ ክብረኣብ እዩ። ካልኣዩ ኤሎስ ቴድሮስ ዝበሃል ነይሩ። ሳልሳይ ተወልደ ሃይለ፣ ራብዓዮም ከበደ ውዓሎም፣ ሓምሻዮም ኣማኑኤል ሕድራት፣ ሕጂ ዝብ ኒው ጀርሲ ዘሎ ገለ ኣድላይ ኣርቲክልስ ዝጽሕፍ እዩ። ምናልባት ሰለስተ ኣርባዕተ ዝኾኑ እውን ረሲዐ ኣለኹ፣ ግን እዚአን ካብቲ ዝሓለፈ ግዜ ረሲዐን ዝነበልኩ ንምዝካረን ክጠቕሰን ዝፈትኹ እየ። ዕድል ዝሃብካ ንመስግነካ። ጉድ እምበር ቀጽል። ብኸመይን ከም ዘቋረጽኩም ካብ ሰምሃር ንደንከል? ኣብ ሰምሃር ምስ በጻሕና፣ እቲ ናይ ሰምሃር ኩነታት ቅድም እቲ ከምቲ ዝበልካዮ እቲ መብዛሕትኡ እቲ ንሓልፎ ዝነበርና መደበራት፣ ከምቲ ቀዲመ ዝጠቐስኩ ኣብቲ ዝሓለፈ ቃለ ምልልስ ወይ መግለጺ፣ እቲ ኩሉ ቦታታት ኣብኡ ጠቒሰዮ ነይረ እየ ማለት እዩ። ብብዝሒ ተጋደልቲ ናይ ህዝባዊ ሓይልታት ኢና ንረክብ ኣብኡ። ከምኡ እውን እታ በጠሎኒ ገረዝግሄር ዓንደማርያም ውጭ ትምራሕ ቅድሚ ጽርግያ ምስጋርና ዝረኸብናያ። ካብኡ ቀጺሉ እቲ ናይ ካልእ ቦታታት ክሳብ ማይ ኡለ፣ ማይ ላባ፣ ሽዕብ ኩሉ እዚታት እውን ምስ ተጋደልቲ ናይ ህዝባዊ ሓይልታት ንራኸብ ነርና ኢና። እቲ ኩነታት ሽዑ ዝነበረ ግን ህዱእ ስለ ዝነበረ ጥራይ ኣብ ገለ ክትዓት ኢና ነካይድ እምበር ኣብ ሕማቕ ኩነታት ገለ ዝበጻሕናሉ ኣይነበረን። ሓንቲ ቁሩብ ተካታዕና ዝነበረ ሽዑ ዝወፅዋ መጽሔት ነይራ ኣብቲ 75 ወርሒ 1 ወይ ወርሒ 2 ኣቢሉ ስምረት ንመን በየናይ ኣገባብ ትብል ኣብ ፖርት ሱዳን ዝተጻሕፈት እያ። ሽዑ ስዉእ መሓሪ ደበሳይ ናይ ዕዮ ዜና ሓላፊ ናይ ህዝባዊ ሓይልታት ኣብ ዝነበረሉ ግዜ እዩ። ስለዚ ንዓኣ ቁሩብ እሳ ተካታዓና ነይራ። ምኽንያቱ ስምረት ንመን በየናይ ኣገባብ ዝብል ኣርእስቲ ዝነበራ ፍልይቲ ሕታም እያ። እቲ ኣርእስቲ ከም ኣርእስቲ ቁሩብ ሕጂ ክትሪኦ ከለኻ ኣድላይ እዩ። ስለምንታይ ክትካታዓሉ እውን ዝግባኣካ እዩ። ንሕና ግን ንስምረት ብዙሕ ህንፉጻት ስለ ዝነበርና እቲ ጽሑፋት ዳርጋ ከም ኣይንቕበሎን ኢና ነርና። ቀልጢፍና ኣብቲ ናይ ስምረት ጉዕዞ ክንኣቱ ኣለና ወይ ክንሰምር ኣለና ዝብል ስምዒታት ስለ ዝነበረና እዩ። ግን ብመሰረቱ ብጽቡቕ ምውሃዳት ወሪድና ኣብ ሰምሃር፣ ሰምሃር ብሓቂ ማይ ብዙሕ እዩ ዝወቅዕ ነይሩ። ክሳብ ሓደ ለይቲ ምርጫ ብዘይብልና ግዜ ኣቲና ማለት እዩ። ክንብገስ ክንደሊ ከለና ዝናብ ጀሚሩ። ክዝንብ ምስ ጀመረ በቃ ምርጫ የለን፣ ስለዚ ክንከይድ ኣለና ኢልና ጉዕዞ ምስ ጀመርና ዳርጋ ሙሉእ ለይቲ ወላ እቲ ስንቅና ዝነበረ ከይተረፈ ተባላሽዩ ክሳብ ሙሉእ ለይቲ ክንጓዓዝ ዝሓደርናሉ ነይሩ እዩ ብሰንኪ ዝናብ ዝኣክል። ግን እሱ ናይ ተፈጥሮ ስለ ዝኾነ ምንም እንተ ኣሽሙይታት ኣይኮነን። ግን እሱ ነይሩ እቲ ሽግራት ሓደ ሰምሃር ማለት እዩ። ካብኡ ካብ ብጾትና ዝነበሩ ተጋደልቲ ኣብቲ ምስ ህዝባዊ ሓይልታት ዝነበሩ ተጋደልቲ ኣሕዋቶም ክራኸቡ ዝኸኣሉ ነይሮም። ንምሳሌ በየነ ጸጋይ ዝበሃል ብጻይና ምስ ሓዉ በርሀ ጸጋይ ዝበሃል ኣብቲ ናይ ሰምሃር ከባቢ ተራኺቦም። ካልኣይ ስዉእ በኹረጽዮን ዓንደማርያም ሓዉ ንገረዝግሄር ዓንደማርያም ውጩ ማለት እዩ። ንሱ እውን ኣብኡ ሓዉ ረኺቡ ሓደ መዓልቲ ወይ ከክልተ መዓልቲ ምስ ኣሕዋቶም ተራኺቦም፣ ኣብኡ ቁሩብ ግዜ ዘሕለፉሉ ነይሩ ማለት እዩ። ሳልሳይ ኣነን ቺፍ ነጋ ኢማምን ከዓ እታ ክፍሊ ሙዚቃ ቁላ ምስ በሉና ገለ ሰባት ክንረክብ ንኽእል ኢና እታ ክፍሊ ሙዚቃ ገለ ተባሂልና ምስ ስውእ ቺፍ ነጋ ኢማም ዳሕራይ ኣብ ደንከል ተሰውአ እዩ ማለት እዩ። ዳሕራይ ኣብ መጻኢ ታሪኽና ብዙሕ ክንገልጽ ኢና ብዛዕባኡ። ግን ኣብቲ ክፍሊ ሙዚቃ እውን ከድና። ስለዚ እታ ሕብብቲ ደራፊት፣ ስውእቲ በላ ወይ ነፍሲ ንበላ ትበርህ ተስፋሁንን ረኺብና። ካልኣይ ድማ ንብርሃነ ገብረ ወይ ወዲ ገት ናይ ዘርኣይ ደረሰ ናይ ድራም ወይ ከበሮ ተጻዋታይ ዝነበረ እውን ኣብኡ ረኺብና ምስኣቶም ከነዕልል ውዒልና። ስለዚ እቲ ምውሃድ ናትና ምስቲኦም ናይ ህዝባዊ ሓይልታት ከምዚ መልክዕ ዝነበሮ እዩ ነይሩ። ስለዚ ብጽቡቕ ኩነታት ኢና እቲ ናይ ሰምሃር ሓሊፍናዮ ክብለካ ይኽእል። ብየን ኣቋሪጽኩም? ካብኡ፣ ጉዕዞ ናይ ሰምሃር ድሕሪ ምውዳእ ኣብ ኣከለጉዛይ ኢና ኣቲና። ማለት እቲ ናይ ወገን ባሕሪ ኣከለጉዛይ ኣብኡ ኢና ኣቲና። ሕጂ ቀዳመይቲ ቦታ ዝኣተናያ ዊዓ እያ ነይራ። ዊዓ ማለት፣ እታ ቀደም መደበር ናይ ኮማንዶስ ዝነበረት እያ። ዓብዪ ሓጽቢ ናይ ማይ መእከቢ ኣለዋ፣ ዓዲ እውን ኣለዉ። ናይ ሕርሻ ቦታታት እዩ። ህዝቢ ጽቡቕ ጥሪታትን ንብረትን ገይሩ ዝነብረሉ እዩ። ድሓር ናይ ንግዲ መመሓላለፊ ቦታታት እዩ። ስለዚ ኣብኡ ሓደ ክልተ ወይ ሰለስተ መዓልቲ ዝኸውን ኢና ቀኒና። ኣብኡ እውን፣ ዝረኸብናዮም ተጋደልቲ ነበረን፣ ማለት ናይ ህዝባዊ ሓይልታት ይኹኑ ናይ ካልኦት ብጸላኢ እውን፣ ዝረኸብናዮ ተጻባእነት ኣይነበረን። ዳርጋ ሓውሲ ነጻ ዝኾነ ቦታ እዩ ነይሩ ክትብሎ ትኽእል ኢኻ። ሕጂ ግን እቲ ዊዓ፣ ሽዑ እኳ እቲ ንሓልፈሉ ዝነበርና ግዜ ድሓን ግዜ ዛሕሊ እዩ ነይሩ፣ ግን፣ ብርቱዕ ሙቐት ከም ዘለዎ ወይ ናይቲ ቦታታት ነባሪ ዘለዉ ህዝብታት ኩሉ እቲ ናይ ኣየር ይኹን ናይ ገለ ኩነታቱ ኩሉ ይሕብሩኻ እዮም። ምኽንያቱ ኣብቲ ቦታ ክትመጽእ ከለኻ ተቐዳዲምካ ነቲ ገባር ኣቐዲምካ ሓንቲ ከም ጉጅለ ትኹን ወይ ከም ጦፍ ዝበሃሉ ክልተ ሰለስተ ኣቐዲምካ ሰዲድካ እቲ ቦታታት ምስቲ ገባር ተራኺቦም ይኹኑ ኩነታቱ ኣጽኒዖምልካ ዝጸንሑ ኣለዉ። ስለዚ ኩሉ ግዜ እዚኣ ክርስዖ ዘይደሊ፣ ስውእ በኹረጽዮን ዓንዲ ማርያም፣ ብዙሕ ዓመት ኣብ ኮማንዶ ስለ ዝገበረ፣ ስለ ዝነበረ ተመኩሮታት ናይ ኩናትን ካልእን ካባና እውን ብዝበለጸ ብኩሉ ሸነኻቱ ወላ ብዕድመ ይኹን ወላ በተሓሳስባ ከማን ዓብን መራሕን ስለ ዝነበረ ኣቐዲሙ ምስታ ጉጅለ ዝንቀሳቐስ ንሱ እዩ። ሓደ ሰዓት ወይ ገለ ቅድሚኻ እዮም ዝኸዱ ንሳቶም፣ ከምዚ ናይ ስለያ መስርዕ ማለት እያ። ሕጂ እቲ ኩሉ ናይ ኤርትራውያን እንፈልጦ እዚ ቦታ እዚ፣ ከምዚ ኢሉ ከብቅዕ፣ እዚ ናይ ዊዓ ግን ሕጂ ሓደ ካብቲ ፍሉጥ ቤት ማእሰርቲ ንህዝቢ ኤርትራ ዘሳቒ ዘሎ ኮይኑ፣ ተረኺቡ ኣሎ ማለት እዩ። እዚ ኩሉ መንእሰይ፣ እዚ ኩሎም ናይ ዩኒቨርሲቲ ተምሃሮ ከም መሐየርን ድሓር እቲ ጋብላ ዓቢ፣ ኣነ ባዕለይ ብኣካል ርእየ እቲ ማይ መዕቆሪ ተባሂሉ ጥልያን ዝሰርሖ እሱ እዩ ሕጂ ቤት ማእሰርቲ ኮይኑ ዘሎ። ሰባት ኣብኡ እዮም ዝእሰሩ ዘለዉ። ብጀካ እቲ ሃሩር ናይ ደገ ገዲፍካ እንደገና ናይቲ ሓጽቢ ወይ ናይቲ ቫስካ ከኣ እቲ ሃሩር ወሲኹ ክሳብ ክንደይ ሙቐት፣ ከም ዘለዎ ይርድኣካ እዩ። ክፋል ናይ ህዝብና ኣብኡ ዝሳቐ ከም ዘሎ ከኣ፣ ኩላትና ንርድኦ ኢና። ኮይኑ ዊዓ ኣብዚ ግዜ እዚ፣ እዚ ሕማቕ ተዘክሮታት እዚ ዘለዋ ቦታ እያ። እዚ ትብሎ ኣብኡ ዘለኻ ማእሰርቲ በዚ ሕጂ ዘሎ ናይ ግደፍ ስርዓት ኢኻ ትዛረብ ዘለኻ? እወ፣ ሕጂ በዚ ሕጂ ማእሰርቲ ኮይኑ ዘሎ። ቀደም ደኣ ናይ ሕርሻን ናይ ህዝቢ መንበርን እወ፣ ሰላማዊ ቦታ እዩ። ክሌር ንምግባር እዩ፣ እቲ ህዝቢ ክርድኦ መታን። ጽቡቕ፣ ጽቡቕ። ሕራይ፣ ቀጽል። ካልኣይ ካብ ዊዓ ናብ ወንጎቦ ዝበሃል ቦታ ኢና ተበጊስና። ኣብዚ ናይ ወንጎቦ ካብቲ በሪኽ ቦታታት ናይ ከበሳ ዝወረዱ ሓረስቶት ኣለዉ። እቲ ቦታ ክሕረስ ወይ፣ ዘራእቲ ብጣዕሚ ሽዑ ዳርጋ ምሽዋቱ በጺሑ ዝነበረ እዩ። እዚ ዘይበሃል መሸላን ዕፉንን እዩ ዘለዎ እዚ ቦታ እዚ። ብዙሕ ጥሪት እውን ኣለዎ። ብዙሕ ከብቲ ኣለዎም፣ ኣጣል እውን ኣለዎም። ኣብዚ ቦታ እዚ ካብ እቲ ናትና ስንቂ ነይሩ እዩ፣ ግን ኣብ ርእሲኡ ጸባታት ክንረክብ ብምባል ኣብኡ ፋሕ ኢልና ኢና ንሓድር ነርና። ስለዚ ጸባታት፣ ካብ ህዝቢ ብዙሕ ጸባ ዝስተ ኣብ ወንጎቦ ረኺብና፣ ከምኡ ናይ ዕፉን ይኹን ናይ ካልእ ቅጫ እውን፣ ናይ ዕፉን ይኹን ናይ መሸላ ናይ ገባር መግቢ ማለት እየ። እዚታት ጸባ በራሕ ዘሎ ገልመሌታት ብዙሕ እንዳ ተኣንገድናሉ ዝወረድና ቦታ እዩ ነይሩ። ናይ ብሓቂ ለምለም ዝኾነ ቦታታት እዩ። ኣብዚ እውን ብጀካቶም ሓረስቶት ካብቲ ከበሳ ናይ ኣከለ ጉዛይ ዝወረዱ፣ ገሊኦም ትግርኛ ተዛረብቲ፣ ሳዋ ተዛረብቲ እዮም ነይሮም። ምንም ሽግር ኣይነበረና። ነቲ ህዝቢ እውን ነቲ ሰውራ ጽቡቅ ተቐቢልዎ ስለ ዝነበረ ብዙሕ ደገፋት እውን እናበርከቱልና ኢና ወሪድና። ስለዚ ወላ ጸገም ኣይነበረናን ኣብ ወንጎቦ እውን። ካብኡ ድሕሪ ምቕጻል ግን ኣብ ሓዲስ ዝበሃል ቦታ በጺሕና። ሓዲስ ከኣ ካብ ወንጎቦ ብዙሕ ዝፍለ ኣይኮነን። ብዙሕ ሓረስቶት ዝነብሩሉ እዮም። ልሙዕ ናይ ሕርሻ ቦታ እዩ። ከምቲ ዝበልኩ ዕፉንን መሸላን መብዛሕትኡ እዩ ዝዝራእ። ከብቲ ይኹን ኣጣል ክሳብ ኣግማል ብብዝሒ ኣለዎ። ብኡ መሰረት ከማን እቲ ናይ ስንቂ ጉዳያት ዝነበረ ካብ ህዝቢ ገለ እንዳረኸብና ወይ እንዳተደገፍና ወሪድና። ስለዚ ተመሳሳሊ ኣብ ሓዲስ እውን ዝተጋጠመና ሽግራት ኣይነበረን። ምስቲ ህዝቢ ግን ክንሕግዞም ወይ ኣብ ገለ ስራሓት ምስኣቶም ክንወፍር ኣይከኣልናን። ምኽንያቱ ጉዕዞታት ስለ ዝነበረና እዩ። ድሕሪ ናይ ሓዲስ ግን ናብ ፈጠር ዝበሃል ቦታ ከዓ ንኣቱ። ፈጠር እውን ተመሳሳሊ ከምኡ እዩ። ክሳብ ሕጂ እቲ ናይ ኣከለ ጉዛይ ባሕሪ ኢና ዘለና። ፈጠር ሰፊሕ ናይ ሕርሻ ቦታታት እዩ። ማለት፣ ካብ ወንጎቦን ካብ ሓዲስን ኣይፍለን እዩ። እቶም ህዝቢ ንሳቶም እዮም። እቲ ሕርሻታት ናይ መሸላን ዕፉንን ኣሎ። እቲ ጸባታት ናይ ኣግማልን ናይ ከብቲ ምርባሕን ንዑ ንምርባሕ እዮም ዝመፁ። ስለዚ ኣብኡ እውን ተመሳሳሊ ከምቲ ናይቲ ካልእ ቦታታት ብጽቡቕ ምቅባል መስቶም ኣብኡ ዝነበሩ ሓረስቶት ወይ ካብኣቶም ዝግበረልና ዝነበረ ደገፋት ናይ ብዝሒ ብጸባን ቅጫን ንምገበሉ ዝነበርና ሰዓታት እዩ። እዞም ህዝብታት እዚኣቶም፣ ሕጂ ንመጀመርያ ግዜ ነቲ ሰውራታት ክሕግዝዎ ዘይኮኑስ ነቲ ሰውራ ዝፈጠሩ እዮም። ስለዚ ህዝብና ክሳብ ክንደይ ኣብቲ ናይ ሰውራ ምምስራትን ነቲ ሰውራ ክሳብ ዓወት ክበጽሕ ዝኸፈሎ ብዝተፈላለየ መልክዓት ዝኸፈሎ እጃማት ኩሉ ከምዚ ጌርካ ዘኪርካ ክሕለፍ ዝግብኦ እዩ። ምኽንያቱ ብጣዕሚ ሓገዛት ስለ ዘበርክተልና ዝነበረ እዩ። ስለዚ ኣብዚ እቲ ጉዕዞ ናይ ሰሜን ናይ ባሕሪ ኣከለ ጉዛይ ኣብዚ ወዲእና ሕጂ ንባዳ ገጽና ኢና ክንወርድ። ባዳ ማለት ሕጂ ንሰሜን ደንከል ኢና ንኣቱ። ሕጂ ንባዳ እንድሕር ክንገልጾ ኮይንና፣ ሓደ ዓብ ዓዲ እዩ። ብጣዕሚ ዓብ ዓዲ እዩ። ወይ 300 ወይ 400 ኣብቲ ግዜ እቲ ክንድኡ ዝኣክል ነባሪ ገባር ዝነበረ እዩ። ወይ ክሳብ 500 እውን ዝበጽሕ ብጣዕሚ ሰፊሕ እዩ። ካብቲ ናይ ኤርትራ ቦታታት ሓሊፉ ክሳብ ኣብቲ ናይ ትግራይ እውን ይወርድ እዩ። ስለዚ እቲ ባዳ ክንብል ከለና ሕጂ እቲ ዝዓበየ ቦትኡ ናይ ኤርትራ ኮይኑ ኣብቲ ጫፍ ወገኑ ግን እቲ ዶብ ናይ ትግራይ ዘርክበሉ ቦታ እዩ። ስለዚ ኣብዚ፣ ኩሉ ግዜ እቲ ጉዕዞታት ንገብሮ ዝነበርና ከምቲ ዝገለጽኩልካ እቲአን እቲኣ ካልኣይቲ ሓይልን ራብዓይቲ ሓይልን ኩሉ ጉዕዞታትና ዳርጋ ብሓንሳብ ኢና ንኸይድ ነርና። እታ ሳልሰይቲ ሓይሊ ፍልይ ዝበለ ናታ ኣካይዳ ዝነበረ ግን መብዛሕትኡ ንዙላ ንፈሮ ጌራ ንባሕሪ፣ ናብቲ ናይ ቀይሕ ባሕሪ ጫፋት ጌራ እያ ትጓዓዝ ነይራ። ክሳብ ንባዳ ንሸነኽ ሰሜን ገጻ ተንቃዕርር ብጫፍ ባሕርታት እያ መብዛሕትኡ ትኸይድ ነርና። ንሕና ግን ምሕድግ ኢልና በቲ ማእከላይ ዝኾነ ቦታ ናይ እታ ቀጣን ደንከል ኤርትራ ብኡ እዩ ነይሩ እቲ ጉዕዞታት። ስለዚ ኣብ ባዳ ቅድሚ ምእታውና ገለ ናይ ብለይቲ ክንጓዓዝ ከለና ገለ ናይ እሳተ ጎመራታት ዘለዎ ጎቦታት ንርኢ ነርና ማለት እዩ። እቲ ማዕዶ ኮይኑ እንዳ ግን እንዳቐረብናዮ ምስ ከድና እዚ ኢርታለ ዝበሃል ቦታ እዩ እሱ። ብለይቲ እቲ ቮልካኖ ኣክቲቭ ኣይኮነን ማለት ኣይተፍእን እዩ ሓዊ፣ ግን ብቐትሪ ኣይትሪኦን ኢኻ፣ ከምዚ ተራ ጎቦ እዩ ዝመስል። ለይቲ እንድሕር ኮይኑ ግን እቲ ኣፉ ይውላዕ እዩ፣ ብጣዕሚ ሓያል ባና እዩ ዝገብር። ንዕኡ ንምዛር ኣብቲ ጥቕኡ ዳርጋ ንምብጻሕ ገለ ኣብ ዝፈተናዮ ግዜ ኣብቲ ከባቢ ናቱ ዝነበረ ማይ ኣሎ። እቲ ማይ ሲ ፍሉሕ እዩ፣ ፎኽ ፎኽ ክብል ትሪኦ፣ ሃፋ ክገብር ትሪኦ። ወይ ኣብቲ ጭቃ ዘለዎ ከማን ከምዚ ብጻሕሊ ዝበስል ዘሎ ሽሮ ገለ ቶኽቶኽ ክብል ትሪኦ፣ ሓደገኛ ምዃኑ እቶም ገባር ይነግሩኻ እዮም፣ ኣብኡ ይትቕረቡ ወይ ኣይተተሓጸቡ ገለ ብሉ። ግን ከምዚ ነይርዎ እዩ እቲ ናይ ባዳ ክንኣቱ ከለና። ስለዚ፣ እተን ክልተ ሓይልታት እቲ ዝበልኩኻ ናይ ባሕሪ ኣኮሎ ጉዛይ ጌርና ንባዳ ምስ ኣተና፣ እታ ሳልሰይቲ ሓይሊ ብታሕቲ ማለት ብበዓል ፎሮ ንታሕቲ ንቦርዶሊ ገጻ ከይዳ ዳሕራይ ንባዳ እያ ተመሊሳ። እታ ቀዳመይቲ ሓይልና ግን ኣብ ቡርን ኣብ ቦርዶልን እያ ተሪፋ። ንሳ ናብ ባዳ ኣይመጸትን። ንሕና ግን እተን ካልኣይትን ሳልሰይትን ራብዓይቲ ሓይሊ ኣብ ባዳ ተኣኪብና ማለት እዩ። እዚ ኩሉ ጉዕዞ ካብ ትጅምሮ ናይ ክንደይ ግዜ ኮይኑ? እዚ ካብ ሰሜን ሳሕል ማለት ካብቲ ዝለዓለ ነጥቢ ናይ ቃሩራ ክሳብ ኣብቲ ዝተሓተ ቦታ ናይ ከባቢ ዓሰብ በዓል በከር ዳዕሮ ወይ መንካዕካዕ ዝበሃል ወይ ማራ ዝበሃል ቦታታት ካብኡ ንኒው ኤርፖርት ናይ ዓሰብ እዩ ዝረኽበካ። እዚ ጉዕዞታት እዚ ስጋብ ንገብር ካብ ወርሒ ንላዕሊ እዩ ነይሩ። ወርሕን እዚ ኩሉ ጉዕዞ፣ ስንቂ ነይርኩም እዩ፣ ኦፍ ኮርስ፣ ግን ስንቂ ዝስከማ ኣግማል፣ ገንዘብ መሻርፍ ከይድኩም ኣብቲ ከተማ ትገዝእሉ፣ እዚ ኩሉታት ተዋሂብኩም ነይሩ ዶ? መጀመርያ ክንብገስ ከለና፣ እቲ ከምቲ ዝበልኩኻ ብዙሕ ምስጢራት ስለ ዝነበሮ እቲ ጉዕዞ፣ ዝተገልጸ ኣይነበረን። እቲ ስንቅታት ነይረናና እየን። ካብ ክንብገስ ከሎ እንዳጎደለ ከይድ ኮይኑ እቲ ስንቂ እምበር፣ ካብ ሳሕል ክንብገስ ከለና ዳርጋ 15 ግማል ናይ ከባቢ 20 ኩንታል ዝኸውን፣ ካብ 25 ኩንታል ዝኸውን ሕሩጭ ሽኮር፣ ከምኡ ካልእ እውን ኣሎ። ግን ኣብቲ ጉዕዞ እንዳተወደአ እዩ ዝኸይድ። እዋ፣ ናይ ግድን እዩ። እንዳተወደአ ከይድ ከሎ ድማ ናይ ስንቂ ቦታት ስለ ዘየለ ቀልጢፍካ ክትትክኦ ኣይትኽእልን ኢኻ። ብፍላይ ኣብቲ ዳሕራይ ካብ ሰሜን ደንከል ንደቡብ ደንከል ክንወርድ ከለና ጸገማት ኣጋጢሙና ነይሩ እዩ። እሱ እቲ ቦታታት ምስ በጻሕና ክንገልጾ፣ ግን ኣብ ባዳ፣ ብኸምዚ ጌርና እተን ሰለስተ ሓይልታት ተኣኪብና ማለት እዩ። ኣብዚ ቦታ እዚ፣ እኹል ስንቂ፣ እኹል መድሃኒት፣ ተቐሪቡ ጸኒሑ። እዚ ማለት ስዉእ ዓብደልቃድር ረመዳን ካብ ኣከለጉዛይ መጺኡ ብቦርዶልን ብቡርን ገይሩ ዝኣተወ ስንቅታት ኣብኡ ኣዳልዩ ስለ ዝጸንሐ፣ ምስ ስዉእ ዓብደልቃድር ረመዳን ኣብዚ ባዳ ንራኸብ። ሓደ ሰሙን ዝኸውን ንጸንሕ። ኣብ ባዳ ሓንቲ ጋንታ ብስዉእ እስቲፋኖስ ጽገ ወዲ ቀሺ ዝበሃል ትምራሕ ትጸንሐና ማለት እዩ። እዚ ከም ናይ ዕረፍቲ ቦታ እዩ ተዋሂቡና። ኣብዚ እቲ ዕንዴለ ዝበሃል ሩባ ካብ ኣከለጉዛይ ወሪዱ ንባዳ ዝወርድ ፈለግ ኣሎ። እዚ ኩሉ ግዜ ፈሳሲ እዩ። ኣብ ሓጋይን ኣብ ክረምትን ዝፈስስ ማይ እዩ። ኣብቲ ናቱ ወገናት ናብቲ ናይ ሰሜን ኣቢሉ ዘሎ ጎቦታት ኣብኡታት ኢና፣ ኣዕሪፍና። ሓደ 10 መዓልቲ ክኸውን ግን ጌርና ኢና ኣብ ባዳ። ስለዚ ከምቲ ዝበልኩኻ፣ እታ ሓንቲ ሓይሊ እውን እያ ተሪፋ፣ ግን እተን ካልኣይቲ፣ ሳልሰይትን ራብዓይትን ኢና ኣብ ባዳ ዘለና። ከባቢ 10 መዓልቲ ጸኒሕና ኢና። ክሳብ ዓብደልቃድር ረመዳን ከኣ ብኣከለጉዛይ መጺኡ ኣብ ባዳ ተራኺብና፣ ዘካየድናዮ ኣኼባታት ዳርጋ ኣይነበረን። እቲ ስንቅን ዕጥቅን መድሃኒትን ግን ብምሉእ፣ ኣብኡ ረኺብና ማለት እዩ። ስለዚ እታ ሓንቲ ጋንታ ናይ እስቲፋኖስ ጽገ ከኣ ኣብ ባዳ ትጸንሓና ማለት እዩ። ስለዚ ኣብዚ ክሳብ ግን፣ ሕጂ ንዓኻትኩም ንደንካልያ መውረዲኹም ዝተነግረ ነገር የለን። እዚ ኩሉ ጉዕዞ ስለምንታይ ትገብርዎ ከም ዘለኹም ዝተነግረኩም ነገር የለን። ብኣኼባ መልክዕ ክሳብ እዚ ናይ ባሕሪ ኣከለጉዛይ ንውድኦ ዳርጋ ዝተሓበረ ኣይነበረን። ቁሩብ ንባዳ ምስ በጻሕና ግን፣ ብዕላዊ እኳ ዘይኮነ፣ ግን ኣብኡ ከሎ ንደቡብ ክንወርድ ኮና ከም ዝኾንና እቲ ወረ ኢንዳይሬክትሊ ተነጊሩ ማለት እዩ። ኣብኡ ከሎ እቲ ሰራዊት እውን ዓጊቡ ነቲ ምውራድ ይኹን ነቲ ምኻድ ተቃውሞታት ገለ እውን ኣይነበረን። ግን ንምንታይ እዩ እዚ ኩሉ ጉዕዞ ኣበይ ንምብጻሕ እዩ? በሪህልኩም ነይሩ ድዩ? ጸላኢ ኣሎ ድዩ? ኣብ ከምዚ እሞ ከተጥቅዕዎ፣ እንታይ እቲ ዕላማ፣ እቲ ኩሉ መንገዲ? ዕላማ ዝነበረ እንታይ እዩ? እቲ ደቡብ ደንከል፣ ዋላ ሰሜን እውን ንበል፣ ደቡብ እውን ንበል፣ ዋሕዲ ናይ ሰራዊት ስለ ዝነበሮ፣ ሰራዊት ንምስፋር እዩ እቲ ቀንዲ ዕላምኡ። ኦኬ፣ ግርም። ግን ናብኡ ስትራቴጂካል እንተ ደኣ ርኢኻዮ፣ ካብቲ ሓደ እውን ክትዛረበሉ ትኽእል ኣብቲ ናይ ወተሃደራዊ ቅድታት፣ ብቕዓት ናይቲ ወተሃደራዊ ቤት ጽሕፈት፣ እንድሕር ደኣ እቲ ተጋድሎ ሓርነት ኤርትራ ክንድዚ ዝኣክል ሰራዊትን ክንድዚ ዝኣክል መሪሕነትን፣ ዘለና እንድሕር ኮይንናሲ፣ ዝሓሸ ናይ ሚሊታሪ ሳይንስ ክንጥቀም ዘይምኽኣል ገለ የዛርበና እዩ እቲ እንገብሮ ኣኼባታት ነንሕድሕድና። ንምሳሌ፣ ካብቲ ሰራዊት ካብ ሰሜን ሳሕል ብእግሪ ንደንከል ድወርድ፣ ንከባቢ ዓሰብ ድወርድ ናይ ኣዋርሕ፣ ካብ ወርሒ ንላዕሊ ዝኸውን ጉዕዞ ድወስድ ሲ፣ ኣኮለጉዛይ ቀረባ ስለ ዝኾነ፣ እቲ ናይ ኣኮለጉዛይ ዘሎ ሓይልታት ንደንከል ገጹ ይወርድ፣ እቲ ናይ ሓማሴን ዘሎ ከኣ ንኣኮለጉዛይ ገጹ ይወርድ፣ እቲ ናይ ሳሕል ዘሎ ከኣ ንሓማሴን። ከምዚ ገይሩ ዙረት ዘይግበር ስለምንታይ እዩ? እቲ ክንድዚ ዝኣክል ጉዕዞታት፣ ወላ ቅድሜና ዝነበረ እውን ከምቲ ዝገለጽኩዎ ብባሕሪ ዝኸደት ሓይሊ ነይራ፣ እታ 151። እዚ ኩሉ ማለት ሽግራት ኣለዎ እቲ ጉዕዞታት፣ ወላ እቲ ናይ እግሪ እንተኾነ። ሕጂ ንሕና ካብ ሳሕል ተበጊስና ስጋብ ኣብቲ ደቡብ ደንከል ንበጽሓሉ እቲ ጉዕዞታት ኩሉ ብለይቲ እዩ ነይሩ፣ ብጸልማት እዩ ዝኸየድ። ምኽንያቱ ቀትሪ ጸሓይ ኣሎ፣ ቁልዕነት ኣሎ፣ ትረአ ኢኻ ብዝኾነ፣ ወላ ነፈርቲ ይኹን ወላ ዝኾነ ክርእየካ ስለ ዝኽእል፣ እቲ ቀንዲ ስቱር ዝኸውን ምንቅስቓሳት ብለይቲ እዩ፣ ኩሉ ጉዕዞ ብለይቲ እዩ ነይሩ። ስለዚ እዚ ኩሉ ድኻማት ናይ ባሕርን ናይ መሬትን ኣዳሚርካ ስለምንታይ እዩ ካልእ ፍትሓት ዘይገበረሉ ዝብል፣ ዳሕራይ እውን ደቡብ ምስ ወረድና ብዙሕ ነጥብታት ዘቕረብናዮ ናብ ዓብደልቃድር ረመዳን እውን ኣሎ ማለት እዩ። ኦኬ። ስለዚ እቲ ናቱ ዕላማ ዝነበረ ጥራይ እቲ ሰራዊት ሳሕል ዘሎ ከመይ ጌርካ ነቲ ቦዳነት ናይ ቦታ፣ እዚ ባዶ ዝኾነ ቦታታት ናይ ደንከል ዋሕዲ ሰራዊት ዘሎ ኣብኡታት ንምምላእ እዩ። ስትራቴጂካል ሽዑ ኣብቲ ደንከል ዝጸንሐ ክልተ ሓይልታት እየን ነይረን። እታ ሓንቲ 151 ካብ ሳሕል ዝኸደት እያ። እታ 115 ቀደም ብኣኮለጉዛይ ዝወረደት እያ። እዚአን ዳሕራይ ካብ ዓሰብ ዝወፁ ዝነበሩ ሓደስቲ ኣብ ዓስቦል ዝበሃል ቦታ እናተኣከቡ ከም ሓደ ሓይሊ ነይሮም እዮም። ሓንቲ ድያ ገለ ሕሳባት ከዓ ቀደም ስዉእ ኣሕመድ ኣስመራ ዘውረዳ ብ73 እውን ኣብኡ ነይረ። ግን ቁሩብ እንዳተዳቐቐት ገለ ጸኒሐትና፣ ቁሩብ ጸኒሖምና ማለት እዩ። ስለዚ እቲ ኩነታት ከምዚ ስለ ዝነበረ እዩ። ክሳብ ሰዓት እዚ ግን ኣብቲ ቦታታት ጸላኢ እግሩ የእተወን ነይሩ ማለት ድዩ? ሕጂ ከምቲ ናይ ካብ ሳሕል ጉዕዞና እንድሕር ነጊረካ፣ ሕጂ ጸላኢ ዝነበሮ ቦታ እቲ ሓደ ተቐርሮ ድሕሬና ዝገደፍናዮ እዩ። ካልኣይ እቲ ናቕፋ ዝነበረ፣ ቀጺልካ ድማ ኣብ ኣፍዓበት ዝነበረ እዩ። ንሕና ብጥቓ ናቕፋ ኢና ሓሊፍና እምበር ኣብ ኣፍዓበት እኳ ቁሩብ ርሕቕ ኢሉ እዩ ነይሩ። ግን ኣብ ኣፍዓበት ኣሎ። ካብኡ ክንወርድ ከለና ብጀካ ኣብ ቺንኳንታድወ ማለት ኣብቲ ናይ ጋሕቴላይ ዝነበረ ናይ ኮማንዶስ መደበር ተዘይኮይኑ የለውን በቲ ናትና መንገዲ። ከምኡ ንሰምሃር መደበራት ናይ ጸላኢ ነበረን፣ ተባጽዕ ዝነበረን ቁሩብ ኣብ ከባቢኡ ናብ መንገዲ ኣስመራ ዝሕዝ እንተዘይኮይኑ። ካብኡ ክሳብ ሰሜን ደንከል ኣይነበረን፣ ክሳብ ባዳ ኣይነበረን። ባዳ ንደቡብ ክንወርድ ከለና ኣብ ጢዖ ኣሎ፣ ሚሊሽያ እዮም ነይሮም፣ ዳሕራይ እኳ ናቶም ክንገልጾ ኢና። ሓንቲ መደበር ከኣ ኣብ ዒዲ ነይራቶም፣ ሓደ 150 ዝኾኑ ወተሃደራት ዝነበርዋ። ካብኡ ንዓሰብ ጥራሕ እዮም ዘለዉ፣ እቲ ካልእ ቦታታት የለውን። ኦኬ። ቀጽል። ስለዚ ዳሕራይ ኣብ ባዳ ኣቲና ማለት እዩ። ሕጂ ኣብዚ ዓብድልቃድር ረመዳን፣ ስዉእ ዓብድልቃድር ረመዳን ናይ ብሓቂ ቪዥን ዝነበሮ፣ ማለት ብዙሓት ተጋደልቲ ጥራሕ ዘይኮነ ህዝቢ ኣብ ኤርትራ ማለት ብፍላይ ኣብ ሓማሴን፣ ኣብ ኣኮለጉዛይ፣ ኣብ ከባቢ ኣስመራ፣ ኣብዚታት ኩሉ ብዙሓት ህዝቢ ዝፈልጥዎ እዮም። ብህዝቢ ኤርትራ ዝተመስከረሉ ጅግና ተጋዳላይ እዩ ነይሩ። ኣብ ባዳ ምስ ኣተና ኣብቲ ምስቶም ሽማግለ ዓድን ምስቶም ናይ ህዝቢ ኣኼባ እውን ቀጺሉ ክልተ ለይቲ ኣኼባታት ኣካይዱ እቲ ዓዲ። እቲ ሓደ ጉዳይ ዝዛረበሉ ዝነበረ እቲ ናይ ሕብረተሰብኣዊ ጉዳያት እዩ። ማለት መነባብሮ ናይቲ ህዝቢ ኣብ ባዳ ከመይ ክኸውን ከም ዘለዎ ወይ ከመይ ረኺብዎ ንሱ፣ ግን እቲ ህዝቢ ኸኣ መነባብሮ ናቱ ከመይ ክምዕብል ከም ዘለዎ እዩ። ኣብዚታት ሓደ ጉዳይ ናይ ሕብረተሰብኣዊ ነይርዎ። ኣብቲ ዓዲ ግን ብባህሊ ሓደ ወዲ ክመርዖ እንድሕር ኮይኑ ሓደ ውሱናት ኣግማልን ከብትን ከምዚ ገዝሚ ንህቦ ንሕና ኣብ ዓድና፣ ከምኡ ገዝሚ ሂቡ ክምርዖ ኣለዎ ዝብል ተሪር ሕጊ ነይርዎም እቶም ዓዲ። ስለዚ እቶም መንእሰያት ቀልጢፎም ክመርዓዉ ኣይኽእሉን ነይሮም። ገሊኦም ንየመን፣ ገሊኦም ንጅቡቲ፣ ኣብኡ ሰሪሖም ገለ ገንዘብ ማእሪሮም መጺኦም ንክምርዓዉ ሓደ ሽግር ኣብቲ ዓዲ ዝነበረ ከም ዝነበረ ስለ ዝተረድኦ ወይ ስለ ዝሓበርዎ ሓደ ነጥቢ በዚ ጉዳያት እዚ ምስቲ ህዝቢ ክዘራረብ ጀሚሩ ማለት እዩ። ስለዚ ኣብቲ መደምደምታ ኮንክሉዥን እንታይ እዩ በጺሑ ነይሩ? እቶም ኣብኡ ዝነበሩ ኩሎም ኣመንቲ ምስልምና ስለ ዝኾኑ ኣብቲ ዝገብሮ ዝነበረ ናይ ክልተ ለይቲ ክትዓት ምስኣቶም ካልኦት መራሕቲ እውን ነይሮሞ እዮም ኣብኡ ተሳቲፎም። ግን ነቲ ህዝቢ፣ ነቶም ኣብኡ ዝነበሩ ሽማግለ እንታይ ዝብሎም ነይሩ? ንስኻትኩምሲ እዚ ሕጊ እዚስ ካበይ ኢኹም ኣምጺእኩምዎ? እንድሕር ባዕልኹም ዝገበርኩሞ ሕጊ ኮንኩም ከተመሓይሽዎ ክትክእሉ ኣለኩም። እንድሕር ኣብ እምነትና ኣሎ ትብሉ ኮንኩም ግን ኣብ ቁርኣን ከተርእዩናስ ክትክእሉ ኣለኩም። ከም ሕግኹም እውን ንሕና ኣኽቢርና ክንወስዶ። ስለዚ ኣብዚ ብዙሕ ክትዕ ምስ ገበረ ነታ ሸውዓተ ወይ ሸሞንተ ከብቲ ዶ ሸውዓተ ግማል ከፊልካ ትወስድ ዝነበረት እቶም ዓዲ ብስምምዕ ኣፍሪሶማ ነዛ ሕጊ እዚኣ። ናይስ። ሽዑ ንሕና ከይተበገስና ከለና፣ ንምግናን ዘይኮነ ብለካ፣ ከይተበገስና ከለና ሲ ምሸት ምሸት ከበሮ ቲም ክብል ጀሚሩ። ናይ መርዓ። ናይ መርዓ ጉዳያት ኮይኑ፣ ድሓር እቲ ዓዲ ከዓ መዓት ኣዋልድ እየን ዘለዎ። ስለዚ ሓንቲ እዚኣ ነይራቶ ማለት እዩ። ካልኣይ ኣብቲ ዓዲ ብመስኖ እዮም ዝዘርኡ፣ ዝናብ ኣይጽበዩን እዮም። ምኽንያቱ እቲ ዕንደለ ዝበሃል ውሕጅ ኣሎ፣ ንሱ እንዳተኸፋፈለ ነቲ ሕርሻታት ናይ ባዳ እዩ ደስቲ። እቲ መብዛሕትኡ ሽዑ ዕፉንን መሸላን እዮም ዝዘርኡ ነይሮም። ግን እቲ ካልኣይ ከም መካትዒ ነጥቢ ቀሪብሎም ዝነበረ ከዓ እቲ ናይ ሕርሻ ኣገባባት ክምዕብል ከም ዘሎ፣ ማለት ካብ መሸላን ካብ ዕፉንን ሓሊፉ ናይ ኣቑጽልቲ ይኹን ናይ ፍረታት፣ ማለት ፍሩት ይኹን ወይ ቬጀቴብልስ ኣብዚታት ክኣትዉ ከም ዘለዎም፣ ብኡ እውን ብቦርዶሊ ገይሮም ይኹን ወይ ብቡሪ ገይሩ ይኹን በተን ንኣሽቱ መራኽብ ናይ ንግድታቶም ከማዕብሉ ከም ዘለዎም፣ ኣብዚታት ብዙሕ እንተ ኣሽሙታት ገይሩ ማለት እዩ። ምኽንያቱ ኣጣል ጥራሕ እዮም ዝሸጡ ነይሮም፣ ንየመን ደስብሩ። ስለዚ ኣብዚ ናይ ሕርሻ ምዕብልናታት ክግበር ከም ዘለዎ ምስኣቶም ተዘራሪቡ፣ ሓደ ምሁር ናይ ክፍሊ ሕርሻ ካብ ኣለማዮ ካሌጅ እውን ክመጾም ምዃኑ ሓቢርዎም፣ ዳሕራይ መጺኡ ከማን፣ ሓደ ሓመድ ሓጎስ ዝተባህለ ናይ ኣለማዮ ኮሌጅ ናይ ሕርሻ ምሁር እዩ። ንሱታት ኣብቲ ዓዲ ኮይኑ ነቲ ናይ ሕርሻ ምዕብልናታት ምእንቲ ክገብር ኣብኡ ተመዲቡ ነይሩ። ከም ኣዘራርባኻ ሲ ኣብቲ ግዜ እቲ፣ እቶም 75 ኢና ንዛረብ ዘለና ሕጂ፣ ካብ ቅድሚኡ ጀሚሮም እቶም ተቐማጦ ናይ ደንከል ዝነበሩስ እዚ ሞደርን ኢሪጌሽን ሲስተም ፈልጥዎ ነይሮም ማለት እዩ ብዓቕሙ። ካብ ዝናብ ከይተጸበዩ፣ ካብ መስኖ ዘርእን ከፍርዩ ምኽኣሎም እኮ ኣብቲ ናይ ሞደርን ኢሪጌሽን ገጾም ኣትዮም ነይሮም፣ ዋላ እኳ መሳርሒ ኣይንበሮም እምበር። ንሱ ጥራሕ ዘይኮነ፣ ነቲ ካብ ባዳ ምስ ወረድካ ክሳብ ደቡብ ደንከል ንዓሰብ ትበጽሕ፣ ኣብኡ ሕርሻታት ዘራእና ኣይነበረን፣ ሕርሻታት እውን ኣይነበረን። ናይ ባዳ ግን ዋላ እቲ ናውቲ ማሕረስ ናቶም፣ ዋላ እቶም ኣብዑሮም፣ ብጣዕሚ ህጣራታት ኮይኖም፣ ነቲ መሬት ተማቒሎም ብኢሪጌሽን እዩ ዝኸይድ። ሕጂ ሓንቲ ሽማግለ ምሕደራ ዓዲ ኣላቶም፣ ኣብ ርእሲኡ ኸዓ ሓንቲ ሽማግለ ናይ ምሕደራ ማይ ኣላቶም። ሕጂ እቲ ዕንደይለ ዝበሃል ወንዚ ወይ እንታይ ኢኻ ትብሎ፣ እዚ ፈለግ ኩሉ ግዜ ማይ ኣለዎ፣ ወላ ሓጋይን ክረምትን እዩ ዝፈስስ። ስለዚ ብክረምቲ ክኸውን ከሎ፣ ኣብቲ ናይ ባዳ ክኣቱ ከሎ ጥውያ ስለ ዘላ፣ ኣንገ ካርቭ ስለ ዘላ፣ እቲ ማይ ሓሊፉ ናብ ካልእ ቦታታት ይኸይድ እዩ። ሕጂ ኣብዚ ሓንቲ ድልድል ከም ተድልዮም፣ ከማን ዓብደልቃድር ረመዳን፣ ንሱ ዓብደልቃድር ባዕሉ ስለ ዝተዓዘቦ፣ በተን ኣብኡ ዝነበርና ሓይልታት ሓደ ዓብዪ ድንድል እቲ ማይ ምእንቲ ንደገ ከይከይድ ተባሂሉ፣ ኣብኡ መዓት ብእምኒ ዝተዃነየ ከምዚ ናይ ሓጽቢ ወይ ናይ ማይ ከልካሊ ጌርና እውን ክንሰርሓሎም ናቱ ሓሳብ ዝነበረ እዩ። በቲ መሰረት እቲ ኸዓ ምሳና ንሳቶም እቶም ዓዲ ብዙሕ እዮም ዝተሓባበሩ ነይሮም ክሳብቲ ዝነበርናሉ ግዜ። ግን ከምቲ ዝበልኩኻ እቲ ዕጥቅና ወይ ስንቅና ሙሉእ እዩ ነይሩ። ካልኣይቲ ነጥቢ፣ ነቲ ህዝቢ ሕክምና ዘይብሉ ምስ ረኣዮ መድሃኒት ከኣ ብዙሕ ሽዑ ብዓደን ገይሩ ስለ ዝኣተወ፣ ካብ ዓቕምና ንላዕሊ መድሃኒታት ስለ ዝነበረ፣ ነቲ ህዝቢ ሕክምና ክግበረሉ ድማ ሓንቲ ካብቲ ንሱ ዘውፅኦ መደባት እዩ ነይሩ። ንግሆ ክልተ ሓካይም ወይ ሰዲድካ ኣብቲ ናይ እንዳ ዳኛ ኮይንካ ነቲ ካልእ ቦታታት ከመይ ጌርካ ትበጽሖ ንዓቶም ተማእዚዝካ ብኸመይ ትሰርሕ ትብል እያ ነይራ። ኣነ ስዉእ ኣልኣዛር ብርሃነ ሓኪም ሓይሊ ነይሩ። ኣነ እውን ንመጀመርያ ግዜ ናይ ሕክምና ኣገልግሎት ክንህብ ንባዳ ተላኢኽና ማለት እዩ። መጀመርያ እቲ ንኸዶ ቦታ ኣብቶም እንዳ ዳኛ እዩ። እሶም ከዓ ሓጂ ዑስማን መሓመድ፣ ሓጂ ዑስማን ዓርኬፋር ይበሃሉ። እቶም ሰብኣይ ዓብዮም ናይ ባዳ ዳኛ እዮም። ስለ ኣብ ገዝኦም ኢና ከይድና መጀመርያ። ስለዚ፣ ብዓረብ ኢና ንዛረቦም። ብዙሕ ኣጓዱ እዩ ነይሩ ኣብኡ፣ ክሳብ ሸውዓተ ሸሞንተ ዝኸውን፣ ናይ ጋሻ መቐበልን ገለን ሰላም ኢልና ተራኺብና። ንሕና ብኸምዚ ጉዳይ መጺና ከም ዘለና ሓቢርናዮም። ሕራይ እምበኣር ኣዕርፉ ገለ ብሉና። ሕጂ ባዳ ከም ልሙድ እቲ ቦታ ሓመድ ስለ ዝኾነ እቱ ምስ በልካ ዓራውቲ ኣሎ። ደሓር ሓንቲ ከም በራድ መሳሊት ማይ ዝመልአ ሰለስተ ኣርባዕተ ኣሎ፣ ካብኡ ኢድካ እግርኻ ገለ ተሓጺብካ ኢኻ ኣብቲ ዓራት ጎቦ ትኸውን። ስለዚ ናይ ጋሻ ኣቀባብላና ከምዚ እዩ። ስለዚ ኣዕርፉ፣ ንሕና እንታሽሙ ስጋብ መደብ ነምጽኣልኩም ገለ ኢሎም ነቶም ሰለስተ ሽማግለ ዓዲ ጸዊዖም ኣብኡ ኣምጺኦሞም። ስለዚ ደንጉዮምና። ደሓር ምስ ደንጎና ንሕና ንብሎም ኣለና እሞ ኣቦይ ሓጂ ዑስማን ዓርኬፋር ግዜ ምእንቲ ከይኣኽለናሲ ቀልጢፍና ስጋብ ምሸት ከነምሲ ኢና፣ ወላ ጽባሕ እውን መጻእቲ ኢና፣ ግን ምእንቲ ኣብ ስራሕና ቀልጢፍና ክንኣቱስ እንተወፈርኩምና ጽቡቕ እዩ ገለ ንብሎም። ለከ ንሶም መግቢ እዮም ዘዳልዉ ነይሮም ንዓና ማለት እዩ፣ ንዓይን ንስዋ ኣልኣዛርን። ሓደ ገዓት ሽዑ ርኢናዮ ዘይፈልጥ፣ ጠስሚ ርኢናዮ ዘይንፈልጥ፣ ርግኦ ርኢናዮ ዘይንፈልጥ እዚታት እዩ መጺና። ስለዚ ቅድም እዚ ምሳሕኩም እዩ ትበልዑ ገለ ተባሂልና፣ ኣብኡ በሊዕና ሻሂን ገለን ሰቲና። ሕጂ እንታይ ገይሮም፣ መጀመርያ ነቶም ኣብቲ ገዛውቲ ክንቀሳቐሱ ዘይክእሉ ዘለዉ ሕሙማት ሓደ ካብቶም ሽማግለታት ዑስማን ዑቶ ዝበሃል እዩ። ንዕኡ ኣብተን ገዛውቲ እንዳዘርካ ነቶም ኣብ ገዛ ሓሚሞም ዘለዉ ቅድም ሕክሞም ተባሂሉ ገዛ ገዛ እንዳዘርና ነቶም ብዓሶ ይኹን ብገለ ሽዑ መድሃኒት ከምቲ ዝበልኩኻ ብዙሕ እዩ ነይሩ። ሙሉእ መዓልቲ ኣልኣዛር ብርሃነ እዚ ክሎሮኪን ዝበሃል መድሃኒታት ናይ ዓሶ ዶ ገለ ኩሉ ክንህብ ውዒልና። ደሓር ሰዓት 6 ገጹ ምስ ኮነ ንኹሉ ይወዳእናዮን፣ ግን ኣብኦም መጺና ናይ ሎሚ ወዲእና ኣለና፣ ጽባሕ ግን ክንመጽእ ኢና ኢልናዮም ተመሊስና። ብድሕሪኡ ካልኣይ መዓልቲ ተመሳሳሊ ከምኡ። ዳሕራይ ግን እንታይ ጀሚሮም፣ ቁሩብ ዝተጸልኦ ኣብቲ እንዳ ዳኛታት ይምጻእ ተባሂሉ ብኸምዚ ዝኣመሰለ ሕክምናታት ኣካይድና ኣብ ባዳ ማለት እዩ። ስለዚ ዓብዱልቃድር ረመዳን ኦልሬዲ ኣብኡ ምስ ረኸበና ገለ መደባት ናይቲ ስራሓት ምስ ህዝቢ ምርኻብ ይኹን ካልእ ብዙሕ መደባት ኣውጺኡ ኣብ ጉዕዞ እንከለና ከምዚ ዝመሰለ ምዕብልናታት ወይ ስኒት ኣብ ባዳ ከነካይድ ጀሚርና ይብለካ። ስለዚ ኣብ ባዳ ዘሕለፍናለን ግዜ እዚአን እየን ነይረን። እቲ ህዝቢ ምሳና ብዙሕ ተሓጋጊዙ፣ ከምቲ ዝበልኩኻ ዝነበረ ሽግራትን ኩሉን ብኣኼባታት ብስዉእ ዓብዱልቃድር ረመዳን ከኣ ምስኣቶም ዝኣክል ምውህሃዳት ገይሩ እቲ ናይ 10 መዓልቲ ዝያዳ ጸኒሕናሉ ማለት እዩ። ካብኡ ግን ጉዕዞ ንእንታይ ኢኻ ትብሎ ክንቅጽል ኢና፣ ንደቡብ ክንቅጽል ኢና። ግን ከምቲ ዝበልኩኻ እቲ ዓዲ ክልተ ሽማግለታት ኣለዎ። ሓደ እቲ ሽማግለ ናይ ምሕደራ ዓዲ እዩ፣ ሓደ ኸኣ ሽማግለ ናይ ማይ። እወ፣ ሕጂ ኣብቲ ጉዕዞ እዚ እቲ ካልኣይ ከኣ ናይ ሕክምና ትምህርቲ ዘለዎ ናይ ዓላማዊ ኮሌጅ ተምሃራይ ዝነበረ ዲኻ ዝበልካና ሓቂ? እቲ ዳሕራይ ነቲ ሕርሻታት ክምዕብል ኣለዎ ኣብ ባዳ ኢሉ እቲ ኣኼባታት ምስ ተዛረቦም፣ ሓደ ናይ ሕርሻ ምሁር ክምዘዘሉ ምዃኑ ነቲ ዓዲ ተማባጺዕዎም ስለ ዝነበረ፣ ኦልሬዲ ሓደ ካብ ኣለማዮ ኮሌጅ ናይ ሕርሻ ዝተማህረ ነቲ ህዝቢ ነቲ ናይ ሕርሻታት ምዕብልናታት ኣብ ናውቲ ይኹን ወይ ኣብ ፍሬታቱ ከመይ ክምዕብል ከም ዘለዎ ዝተመዘዘሉ ነይሩ። ስዉእ ኣልኣዛር ብርሃነ ምእንቲ ግሉጽ ክኸውን ዝተሰውኣሉ ዳሕራይ እዩ። ኣብ 80ታት እዩ ተሰዊኡ። ሓኪም ሓይሊ እዩ ነይሩ። ኣብ ባዳ ከምቲ ዝበልኩኻ ብሓንሳብ ኮይና ናይ ህዝቢ ኣገልግሎት ዝሃብናሉ እዩ ነይሩ። ስለዚ ብተመክሮ እዩ እቲ ናቱ ሕክምና ሜዳ ማለት እዩ። ኣዎ፣ እሱ ብተመክሮ እዩ። ሕራይ፣ ቀጽል እምበኣር ሕጂ ንሳውዝ ደቡብ ገጽካ። ሕጂ እታ ሽማግለ ናይ ማይ ድማ the same እያ፣ ከምኡ እያ ነይራ። ሕጂ እንታይ እታ ዓዲ በተን መዓልታት ናይ ሰሙን ተመቒሉ እዩ እቲ ካናል ኣብቲ ላዕሊ እቲ ቅድሚ ዓዲ ምእታዉ ሓደ ዓቢ ካናል ኣለዎም። ሕጂ እንታይ ዝገብር፣ ሶኒ ክኸውን ከሎ ንሓደ ፓርት፣ ካልእ መዓልቲ ክኸውን ከሎ 24 ኣወርስ እንዳኸፈቱ እንዳዓጸዉ እቲ ካናልስ እዮም ዝህብዎ እቲ ናይ ማይ ምስታይ ተራ ናብቲ ግራውቲ። ስለዚ ምዕቡል ናይ ምሕደራ ወላ ናይ ማይ ምዝርግሓት እውን ነይርዎም እዩ። ኣብ ባዳ፣ ባዳ ከዓ ሓያል ብዙሕ ናይ ሕርሻ ቦታታት ዘለዎ፣ እሞ ናይ ከብቲ ይኹን ናይ ካልእ፣ ናይ መጓሰ ጥራሕ ዘይኮነስ ናይ ጠጠው ኢልካ ማለት ቅዉም ሕርሻታት ዘካይዱ ዝነበረሉ ቦታ እዩ። እቲ ህዝቢ ምዕቡል ናይ ምሕደራን ናይ ሕርሻን ኣገባባት ከዓ ዝጥቀም እዩ። ስለዚ ኣብዚ ግዜ እዚ ጀብሃ እውን ኣይሓመቐትን፣ በቲ ዝኽእለታ መጠን ምስኣቶም ተሓባቢራ ነዚ ናይ ካናል ናይ ማይ መስተዪ ይኹን ናይ ሕክምና ይኹን ነዚ ምግባራ እውን እቲ ብወረ ንሰምዖ ኣብ ደንካልያ ብዙሕ ጽቡቕ ስራሓት ሰሪሓ፣ ብዓይኒ ብረት ጥራይ ዘይኮነስ ናይ ሶሻል ስታቱስ ከም በዓል ሕክምና ከምዚ ክትገልጾ ዝጸናሕካ ሕርሻ፣ ማዕረ ናይ ማተርኒቲ ንደቂ ኣንስትዮ ዝሕርሳ ነዚ ኩሉ ፈጺማ ነይራ እዩ ዝበሃል። ስለዚ ካብቲ ሓቂ ዝረሓቐ ኣይኮነን ማለት እዩ። ያ፣ ብመጠኑ እቲ ንሕና ዝወረድናሉ ዳርጋ ከም መጀመርያ እቲ ሰራዊት ብብዝሒ እቲ ቦታታት ዝወርደሉ ስለ ዝነበረ፣ ከምቲ ዝበልኩኻ፣ እቲ ናይ ባዳ ሓንቲ ጋንታ እንተዘይኮይና ካልእ ኣይነበሮን። እቲ ካልእ ግን ድሕሪ ንሕና መጺና ወይ ንሕና ምስ ሓለፍና ወይ ስዋእ ዓብዱልቃድር ረመዳን፣ ዳሕራይ ብስዋእ ዓብዱልቃድር ረመዳን ምእንቲ ግሉጽ ክኸውን፣ ነቲ መደባት ምስ ህዝቢ እንዳሰርዐን እንዳማዕበለን ዝኸደ ዳሕራይ፣ ዳሕራይ እቲ ናይ ክፍሊ ሕርሻታት ማዕቢሉ፣ ባዳ እቲ ቤት ትምህርቲ ተገይሩ፣ ናይ ህዝባዊ ክፍሊ ሕክምና ተገይሩ፣ ከምኡ እንዳበለ እቲ ቦታታት ድሓር ዓብዪ እዩ ብድሕሬና። ንሕና ግን እቲ መባእታ ዝበሃል ገሌታት ብዓቕምና ዝፈቕዶ ጥራሕ ጌርና ኢና ሓሊፍና። ኦኬ። ሕጂ ንደቡብ ንኺድ። ሕጂ ጉዕዞ ንደቡብ ይኸውን። እወ። ከመይ ነይሩ እቲ ጉዕዞ ናይ ደቡብ? ከማል ወጺኻ ኣለኻ መስለኒ። ራይት፣ ደዊለ ከእትወካ እየ። 88.1 CKDU, hello. Okay, Mazane. All right. And hold on. Hold on one second. ከማል ኣለኻ ዶ? እወ ኣለኹ። Okay. መርሓባ ከማል፣ welcome back. So some difficult, I don't know. ሓንሳእ ሓንሳእ ኣጋጢሙ ኣጆኻ። Okay, and thank you, Capo. No problem. All right, እምበኣር ንቐጽሎ ናብ ደቡብ ንምኻድ እዩ ነይሩ እቲ ጉዕዞ። ካብ ሰሜን ንደቡብ ደንከል። ስለዚ ካብኡ ቀጽል። ሕራይ፣ ጽቡቕ። ከመይ ስማዕ ኣለኹ? ጽቡቕ ስማዕ ኣለኻ። ሕራይ፣ የቐንየለይ። በዚ ኣጋጢሙ ዝጸንሐ ናይ ቴክኒካል ፕሮብለም ብዝተገብረ ናይ ምምሕያሽ ናይ ቴክኒክ ሳፖርት ንሓይልኣብ ከመስግኖ ይፈቱ። ስለዚ ክትፈልጥዎ ኣለኩም ዋይ ካፖ ዝብሎ ዘለኹ። ሕራይ፣ ስለዚ ምእንቲ እቲ ጉዕዞና ክንቅጽል፣ ሕጂ ካብ ባዳ ንደቡብ እንብገሰሉ ዘሎ ግዜ እዩ። ሳልሰይቲ ሓይሊ ከምቲ ዝበልክዎ በቲ ናታ መራሒ ሳልሕ ዑስማን በርገነብ ኣብ ርእሲኡ ስዋእ ዓብዱልቃድር ረመዳን ባዕሉ ከም መራሒ ኮይኑ ንጢዖ እዮም ኣምሪሖም። ኣብ ጢዖ ሰራዊት ናይ ኢትዮጵያ ኣይነበረን፣ ግን ዕጡቕ ሚሊሻ ናይ ኢትዮጵያ ነይሩ። ባንዴራ ናይ ኢትዮጵያ ተንበልብለሉ ዝነበረት ቦታ እዩ። እቲኦም ሚሊሻ ሓያላት እዮም። ወላ ብዓቕምታቶም ካብ ወተሃደራት ንላዕሊ እዮም። እቲ ቦታታት ይመልክዎ እዮም፣ ደቂ ቦታ እዮም። ብጣዕሚ ሓደገኛታት እዮም። እዚ ጥንቃቄታት ኩሉ ተገይሩ እዩ ኣትዩ። ክሳብ ኣብ ጢዖ ምስ በጽሐት ሳልሰይቲ ሓይሊ፣ ዳርጋ እቲ መጀመርያ፣ ማለት ክረዳድኡ ድልዋት ከም ዘይኮኑ ገሊኦም ሓቢሮም ነይሮም። ስለዚ እቲ ስጉምትታት ክውሰደሉ ዝኽእል ኩነታት ገለ ኣብ ከምኡ በጺሖም ከም ዝነበሩ ይሕብሩ እዮም፣ እቶም ኣብታ ሳልሰይቲ ሓይሊ ዝነበሩ ብጾትና። ኮይኑ ግን ኣብ ሓደ ሰዓት እቲ ኣብኡ ዝነበረ መራሒ ሻምበል መሓመድ ያሲን ዝበሃል ብሓንቲ ጃልባ ገይሩ ሃዲሙ ካብ ጢዖ ይኸይድ ማለት እዩ። እቶም ኣብኡ ዝነበሩ ሚሊሽያ ግን ኣብ ምርድዳእ ኣትዮም፣ ዳርጋ እቲ ተሓሲቡ ዝነበረ ናይ ምትህርራማት ገለ እነሱ እውን ኣቕጣጭኡ ቀይሩ ኣብ ናይ ሰላም ኩነታት ኣትዮም ማለት እዩ። እዞም ሻምበል መሓመድ ያሲን ትብሎም ኣቦኡ ንወዲ ያሲን ዶ ኾን ይኾኑ? ኣይኮነን፣ እዚ ደንከላዊ። ኦኬ። እቲ ሻምበል ያሲን በሺር እዩ ዝበሃል ኣቦኡ ሻምበል ያሲን ናይ ኮማንዶ ዝነበረ። ግን እዚ ሻምበል መሓመድ ያሲን እዩ ዝበሃል። ብዝኾነ ንሱ ግን ብሓንቲ ጃልባ ኣብሊጹ ምስ ከደ፣ እቶም ኣብኡ ዝተረፉ ካልኦት ሚሊሽያ ብስምምዕ ናቶም ኣብ ሰላማዊ ፍታሕ ተኣትዩ ማለት እዩ። እታ ኣብኡ ዝነበረት ባንዴራ ወሪዳ ምስቶም ሚሊሽያ ስዋእ ዓብዱልቃድር ረመዳን ዝኣክል ምዝራባትን ስርርዓትን ገይሩ፣ እቲ ዝድለ ሓገዝ ክትገብረሎም ብዓቕሚ ናይ ሰውራ መጠን፣ ንሳቶም ከኣ ኣብ ጎኒ እቲ ናይ ቃልሲ ክኾኑ፣ እቲ ሙሉእ ምሕደራ ናይቲ ከተማ ከኣ ንዕኦም ክወሃቦም፣ በዚታት ስርርዓት ተገይሩሎም፣ ንሳቶም ኣመሓደርቲ ናይ ቦታኦም ኮይኑ፣ ጢዖ ኣብ ርእሲ፣ ኣብ ኢዶም ኣትያ ማለት፣ ኣብቶም ሚሊሽያ ብሰላማዊ መንገዲ ከመሓድሩ ዓዶም፣ እቲ ሓይልታት ናትና ሳልሰይቲ ሓይሊ ነዚ ስራሕ እዚ ምስ ፈጸመት ወይ ነዚ መደብ እዚ ድሕሪ ምፍጻም፣ እንደገና ንታሕቲ ኣብ ሞርኮቶ ወይ ኣብ ከባቢ ናይ ሰድሖ ዒላ ዝበሃል፣ ኣብ ናይ ሰድሖ ዒላ ከባቢታት ናብኡታት እንዳምርሐት እያ መፅያ። እቲ ናይ ወጥሪ ኩነታት ብከምቲ ዝበልኩ ኩነታት ተፈቲሑ ማለት እዩ። ስለዚ ማሊሽያ ጢዖ ብሰላም ኢዶም ሂቦም፣ እቲ ባንዴራ ወሪዱ፣ ሰላም ኮይኑ ኣብ ናቶም ምሕደራ ወዲቑ። እታ ሓይሊ ነዚ ጉዳያት እዚ ፈፂማ ንከባቢ ኣፋምቦ ገይራ ንከባቢ ሰድሖ ዒላ ትመፀና ማለት እዩ። ንዓና ናትና ጉዕዞ ሕጂ ዝተፈለየ ካብ ናታ እዩ ነይሩ። ንሕና ማለት ራብዓይቲ ሓይልን ሳልሰይቲ ሓይልን ማለት እየን። እዚአን ክልተ እዚአን ሕጂ እታ ካልኣይቲ ሓይሊ ከምቲ ቅድሚ ሕጂ ዝጠቐስክዎ ብስዉእ ያዕቆብ እስያስ እያ ትምራሕ። ስዉእ ያዕቆብ እስያስ ድሓር ኣብ 80ታት እዩ ተሰዊኡ ደንከል። እቲ ጸጥታ ሓይሊ ናይታ ካልኣይቲ ዝነበረ ከዓ ገብረ ህይወት ገብረ ሚካኤል እዩ። ኣብ ራብዓይቲ ሓይሊ ብሓምድ ሻውር ኢና ንምራሕ። እቲ ጸጥታ ሓይሊ ናትና ከዓ ገብረ ህይወት ተኽለ ወይ ኣቡ ዓሸራ ዝበሃል ኣብዚ ኤርያ ዘሎ ፍሉጥ ተቃዋማይ እዩ። ስለዚ ንሕና ካብ ባዳ ንብገስ ማለት እዩ። ካብ ባዳ ክንብገስ ከለና ግን እታ ንኸዳ ዝነበርና መንገዲ ብግምት ናይ 12 ሰዓት እያ። ኣብ መንጎ እውን ማይ ዘለዋ ኣይኮነትን። ገለ ሽግራት ከጋጥመኩም ይኽእል እዩ። ግን መራሕቲ መንገዲ ከዓ ገባር ኣለዉ። ግን ገለ ሽግራት ከጋጥመኩም ይኽእል እዩ ብዝብል እዮም ኣበጊሶማ። ስለዚ ካብ ባዳ ተበጊስና ሰዓት 6 ናይ ምሸት ኣቢሉ ይኸውን። 6 ናይ ንጎ ፀሓይ በርቂ ትኾነሉ ግዜ ኣብ እንዳ ሓደ እንዳ መሓመድ ደርሳ ዝበሃል ቦታ በፂሕና ማለት እዩ። እዛ ቦታ እዚኣ ንዓና ቅድውቲ ነበረትን። ምክንያቱ እቲ ክንብገስ ከለና ሕጂ እቲ ሬድዮታት ከማን የብልናን፣ ብራሾታት ከማን እኹል የለን። ገለ ማያት ኣብ ገመል ተፃዒኑ እዩ ነይሩ። ግን ኣብቲ ከባቢ ናይታ ቦታ ክንበፅሕ ከለና ዳርጋ ከም ናይ ኣግራብ ሓበሬታ ብማዕዶ ትሪኦ ነይሩ። ግን ተጋደልቲ ማለት ብዙሓት ኣይኮኑን። ግን ምኻድ ኣብዮም ዝወደቑ ተጋደልቲ ነይሮም። እዚ እኳ ደሓን ተስማቶም ብድሕሪኡ ድማ ብቑዓት ተጋደልቲ ኮይኖም ስለ ዝተሰውኡ፣ ግን ኣብዚ ናይ ማይ ሽግር ኣጋጢሙና። ስለዚ ምርጫ ኣይነበረናን። እቲ ሓበሬታ እቲ ከምዚ ናይ ዓርኮብኮባይ ቦታ ዘለዋ ስለ ዝኾነት እቶም ዝመርሑና ዝነበሩ እታ ቦታ ትግራብ ዘለዎ ቦታ እዩ ምስ በሉ ናይ ግድን ሕጂ እዚ ግዜ እዚ መስርዕ ክንሕሉ ወይ ገለ መሊታት ንገብረሉ ይነበረን። ጥራይ ነቶም ተጋደልቲ ዓቕምኹም ብዝፈቕዶ ጥራይ እታ ቦታ እቲኣ ክትበፅሑ ኣለኩም ተባሂሉ በቃ እግሩ ዝኸኣለ ምምራሽ ኮይኑ ኣብኡ ኣትዮም ገሊኦም ማይ ሰትዮም ኣብቲ ከባቢታት ሓለዋ ወፂኦም፣ ገሊኦም ከዓ ማይ ሒዞም ነቶም ዝወደቕና ዝወደቑ ማለት ዝነበሩ ተጋደልቲ ከዓ ንምርዳእ መፂኦም ማለት እዩ። ማይ ሒዞም በዓል ሽመላሽ ኩሉንክኤል ዝበሃል በልዓ ጣዋ ወይ ስዉእ በልዓ ጣዋ ንብሎ እዩ። ካብኡታት ማይ ሒዞም መፂኦም ነቶም ዝተረፉ ወዲቖም ዝነበሩ ተጋደልቲ ድምፅኻ ቁሩብ ሓው ኣብላ ከማል፣ እንዳተሓተት ትኸይድ ኣላ ድምፅኻ። ስለዚ ከም ተመክሮ ኣብኡታት ሕጂ እቲ ናይ ማይ ፅምኢ ኣጋጢሙና። ስለዚ ነቶም ዝወደቑ ሕጂ ማይ ምስ መፀስ ተነስዮም ከለኻ እቲ ማይ ክትህቦም ኣይትኽእልን ኢኻ። ምክንያቱ እንተ ደኣ ሒዞሞ ካብ ዓቕሞም ላዕሊ ማይ ሰትዩ ከምዚታት ንህይወቶም እውን ሓደገኛ ስለ ዝኸውን ተባሂሉ ብጥርጢ ጌርኩም ኣንጠብጥብሎም ኣብቲ ኣፎም ጥራሕ እዩ ተባሂሉ ከምዚ ምእንቲ ቀስ ኢሉ እቲ ማይ ክስተየሎም። ሕጂ ነቲ ሓደ ማይ ጡጥ ኣጠልቂ ኣቢልና ኣብቲ ኣፉ ቁሩብ ኣንጥብ ኣንጥብ ተበልናሉ ነታ ጡጥ ኩላ ስሒብዋ። ሕጂ ደሓር እዚ ሓፍ ብልዎ ንላዕሊ ከምዚ ኢልና ብዙሕ ናይ ማይ ፀገማት ግን ነቶም ዝወደቑና ገለ ኣልዒልና ኣብቲ ቦታ በፂሕና ንብለካ። ኣብቲ ቦታ ግን ተሰውአ የለን። ሓደ ሰብኣይ ዝተሰውአ የለን። ኩላቶም ግን ኣልዒልና እቲ ዝበፅሕ በፂሑ ኣብኣ ማይ ኣላ። ማይና ሒዝና ኣብቲ ቦታ ሕጂ ሓደ መሓመድ ደርሳ ዝበሃል ቦታ ሰብኣይ ምስ ስድሩ እዩ ዘሎ። እሶም ከዓ ብረት ናይ ናቶ ብረታት ዝዓጠቁ እዮም እቶም ደቁ። ፋሚሊ ኩሉ ዕጡቕ እዩ። ስለዚ እቲ ቦታ ሓዲግ እዩ። ንሕና እውን ካብቲ ዝነበርና ስንቅታት ምስኡ ተማቒልና ማለት ኣማቒልናዮም። ምስኣቶም ፅቡቕ ምውሃድ ጌርና። ስለዚ መንገዲ ክንቅፅል ምዃንናን ሓደ ካብቶም ደቂ ኑር ዝተባሃለ ክመርሓና ምዃኑ ክሳብ ኣፋምቦ እውን እቲ ሰብኣይ ፅቡቖም ምሳና ተመባፂዑ ማለት እዩ። ከምቲ ዝገበሮ ከዓ እቲ ወዱ ከም መራሕ መንገዲ ገይሩ፣ ሳባ ዳኽም በገስ፣ ከም መራሕ መንገዲ ኮይኑ ምሳና ተበጊሱ ማለት እዩ። ስለዚ እዚኣ ሓንቲ ጽንኩርቲ ጉዕዞ ካብተን ኩለን ዝመጻናየን መንገድታት፣ ሽግር ናይ ማይ ጽምኢ ዘጋጠመናን ዝነውሐ ናይ 12 ሰዓት መንገዲ ዝነበረተን ጉዕዞ፣ ዓባይ ፈተና እያ ነይራ። ብዝኾነ በቲ ሽግራት ዝተጋጠመና ጌርና ግን ሓሊፍናያ። ካብኡ ናበይ? ካልእ፣ እዚ መንገዲ ጉዕዞ እዚ ኩሉ ከድና፣ ኣብ ደንካልያ እንታይ ተረኽበ? ሕጂ ካብዚ ቦታ እዚ እንደገና ንስሙቲ ዝበሃል ቦታ ክንከይድ ኢና። እዚ ናይ ስሙቲ ዝበሃል ቦታ ሕጂ እታ፣ ደረቕ ቦታታት እዩ። እቲ ቦታ ከምዚ ናይ ቀደም ናይ ብዙሕ ዓመታት እዩ፣ ግን ናይ እሳተ ጎመራ ትፋእ፣ ፈሳሳት ዘለዎ ቦታ እዩ። ብጣዕሚ ከዓ ንኡስ ደረቕ ቦታ እዩ ስሙቲ። ግን ብዝኾነ ናይ ስሙቲ እዚ ናይ ብዙሕ ሰዓታት ኣይኮነትን ነይራ፣ ግን ብጣዕሚ ደረቕ እያ ነይራ። እቲ መንገዲ ንቑጽ እዩ፣ ማይ ገለ መለታት እውን ዘይብሉ ኮይኑ፣ ግን ብዝኾነ እቲ ናይ ስሙቲ ቦታታት ሓሊፍናዮ። ስለዚ ኣብዚ ምልክታት ሕጂ ናይ ፓሎ ቀንድታት ናይ ብሓጺን፣ ገለ ኣሳልኽ፣ ገለ ከም መንገዲ ባቡር ዝመስል ናእሽቱ ወይ ዘን ባጎንስ፣ ጽዕነት ቁሩብ ደፊእካ ዝኸዳ ከምዚ ናይ፣ ያ፣ ናይ ሚና ዝሰርሖ ናይ ፈሮብያ ገለ መለ ዓይነት ነይረን። እዎ፣ ናይ ገለ እዩ ነይሩ። ሕጂ እታ ኩሉቺ ዲኻ ትብላ ገለ ትብል ናይ ኣውስትራልያ፣ ፎስፎረስ፣ ትፍሕር ዘላ ኣብዚ ከባቢ እዚኣ ዘላ። ስለዚ ካብ ቅድም እውን ጥልያን ገለ ናይ ማዕድን ምኹዓት ፈተነታት ኣካይድሉ ነይሩ። ቦታታት ኣሰራት ኣሎና ኣብ ስሙቲ ናይዚ ቦታ እዚ። ኤኒ ኣይድያ እንታይ ዓይነት ማዕድን ይቑዕትሩ ከም ነበሩ? ሽዑ እቲ ቦታ፣ እቲ ሓፃውንቲ መሪቱ ከምዚ ኖ፣ በቶም ደቂ ዓዲ ወይ ገለ ወረ ዝሰማዕኩምዎ እንተሃልዩ። ኖ፣ ሽዑ ኣይነበረን። ሕጂ ግን እታ ናይ ኣውስትራልያ እታ ኩሉቺ ኢኻ ትብላ ገለ ዘላ ናይ ፎስፎረስ ገለ እያ መስለኒ። ፖታሽ። ንሱ እዩ ዘሎ ብብዝሒ ዳንካልያ። ኦኬ። ስለዚ፣ ንስሙቲ ኢና ኣቲና። ካብኡ ናብ ፓሎ ዝበሃል ቦታ ከድና። ናይ ኩሉ እዚ ዓድታት እዚ ሕጂ ሽም ቦታ ጥራሕ እዩ ዘለዎ እምበሪ እቲ ህዝቢ ነባሪ የብሉን። እቲ መራሕቲ መንገዲ እንተተሓበርካ ኢኻ ትኸይድ። እቲ ማይ እውን፣ ዒላታት ንኣሽቱ ኣብ ገለ ቦታታት ኢኻ ትረኽበሉ እምበሪ ኩሉ ኣጽጋቢ ቦታታት እውን ኣይነበሮን። ካብኡ እንደገና ንሲዶሬ ዝበሃል ቦታ ነምርሕ። ኣብ ሲዶሬ እውን ከምኡ እዩ፣ ዳርጋ ናይ ኣጻሚ እዚ፣ እቲ፣ እንታይ ኢኻ ትብሎ፣ እዚ ዳንካልያ ዲፕሬሽን ዝበሃል እዚ ክብ ዝበለ ቦታታት እዩ። ሙቐት እውን ብጣዕሚ እዩ ዘለዎ እዚ ቦታታት እዚ። ሲዶሬ እውን ብዙሕ ማይ ኣይነበሮን፣ ግን ከምቲ ዝበልኩኻ እቲ ጉዕዞ ብለይቲ ጌርና መጺና ክንጓዓዝ ድሕሪ ምሕዳር እቲ ቀትሪ መዕርፈሉ ሰዓታት እዩ። ምኽንያቱ እቲ ዘሎ ሃሩር ጸሓይን ክትንቀሳቐስ ኣይትኽእልን ኢኻ። እቲ ንደቡብ እንዳምራሕና ንኸደሉ ዝነበርና ከዓ እቲ ዋዒ እንዳተቐየረ እዩ ዝኸይድ። እቲ ዌዘር እንዳተቐየረ እዩ ዝኸይድ ነይሩ። ማለት እንዳሞቐ ሙቐት እንዳወሰኸ እዩ ዝኸይድ ነይሩ። ስለዚ ኦኬ። ከምዚ ኢልና ኣብኡታት በጺሕና ኣብዚ ቦታታት እዚ ክንበጽሕ ከለና በዓል ሲዶረ ግን ስንቅታትና እንዳወሓደ ከይዱ ማለት እዩ። ስንቅና ውሒዱ፣ ካብኡ ናብ ኣይሮሌ ዝበሃል ቦታ ኣምሪሕና። ኣይሮሌ እውን ካብቲ ናይ ሲዶረ ዝፈላለ ኣይነበረን። እቲ መሬት ተመሳሳሊ እዩ፣ ህዝቢ የብሉን። ሓውሲ ምድረ በዳ እዩ፣ ሙቐት ዘለዎ እዩ። ዳርጋ ስንቅና እውን ውሒዱ፣ እታ ካልኣይቲ ሓይሊ ስንቃ ወዲኣ፣ ካባና ክትርዳእ ጀሚራ ማለት እዩ። ሃቡና ሕሩጭ ገለ ዝብል እዩ። ኣብ ኣይሮለ ሕጂ ናይ ሽግር ናይ ስንቂ ስለ ዘጋጠመና ኣብዚ እንታይ ክንገብር ከም ዘለና ምስቶም መራሕቲ ሓይልታት ኣብ ኣኼባ ኣቲና ማለት እዩ። ምኽንያቱ ሕጂ ንሕና ኣብ ኢድና ዝነበረ ኣነ ከምቲ ዝበልኩዋ ናይ ሓይሊ፣ ናይ ራብዓይቲ ሓይሊ ናይ ገንዘብ ተሓዚ ተመዚዘ ስለ ዝነበርኩ፣ እቲ ናይ ስንቂ እውን፣ ኣነ ማለት፣ ዝቆጻጸሮ። ስለዚ 2 ኩንታል ተሪፈን። 2 ኩንታል ሕሩጭ ስለ ዝተረፋና፣ ምስቶም መራሕቲ ሓይልታት ማለት ያዕቆብ ወዲ እስያስን ሓምድ ሻውርን እዮም። ዝስንከት ወይ ገዓት ጌርካ ወይ ሰንኪልካ ወይ ብርኩታት ዝሰርሖ ሕሩጫት ካብ ሕጂ ንንዮ የብልናን። እቲ ክንቦ ንኽእል ጥራይ ላፋ ይኹን ወይ መዲዳ ንብሎ ኣሎ፣ እዚ ስብቆ ጌርካ ትሰትዮ፣ ነዚታት ክኸውን ኣለዎ። ካብ ሕጂ መስንጢ የብልናን፣ ምኽንያቱ እቲ ኣዋን ኣሎ ኸዓ ካልእ፣ ክመፀና ዝኽእል ረድኤት የለን። ስለዚ እቲ ናይ ስንቂ ጉዳይ ብኸምዚ ወሲድና ኣለና ዝብል ተሳሚዕና ምስኣቶም ማለት እዩ። ስለዚ እቲ ክልተ ኩባያ ላፋ ዲኻ ትብሎ ወይ ክልተ ኩባያ መዲዳ ጥራይ ንሓደ ሰብ ክበፅሖ ከም ዘለዎ ኣብ ናይ ግዜ ምሳሕን ኣብ ናይ ግዜ ድራርን፣ ኣብ ዝኣተናሉ ሽግር ነይሩ። ስለዚ ቦጅቦጅ ኮይና ግን ሕጂ። ካብ ቦጅቦጅ ዝገደደ እዩ ማለት ከምዚ ሱፕ ዝብሎ ዓዲ ከምኡ እዩ። ኣብ ከምኡ ደረጃታት ኣቲና፣ ምኽንያቱ እቲ ስንቅታት ኣብ ሽግር ኣቲና። ስለዚ፣ ጸገም ኮይኑ፣ ዋ፣ እሞ ሕጂ ደኣ ካብ ሕጂ እኒኦስ በዚ ጌርና ክንናበር ወይ ከምዚ ጌርና ክንቅጽል ኣይንኽእልን። ነቲ ግምት ንገብረሉ ዘለና ቦታታት ድማ ገለ ሓደ ክልተ ወይ ሰለስተ መዓልቲ ንኣፎም ብምብጻሕ ከድልየና እዩ። ስለዚ ብኸምዚኣ ተደይኮና ብኻልእ የላን፣ ግን ምርጫ የለን፣ ጉዕዞ ክንጅምር ኣለና ንብል። ስለዚ ኣብኡ ሓደ ገባር ንረክብ። ስለዚ እስኪ ነዚ ገባር ንዛረቦ ንበሃል ማለት እዩ። ምስቶም መራሕቲ ሓይልታት ኮይና እንታይ ሃድን ክንረክብ ንኽእል ኣብዚ ዓዲ? እስኪ ክንሃድን ኣትሊስት ብኸምኡ ጌርና ከማን ቁሩብ መሰጋገሪ ከም ስንቂ ክንጥቀመሉ ንኽእል ኢና እሞ ንወከሶ እስኪ ነዚ ገባር ኢልና ንኸይድ ማለት እዩ። ሕጂ ዝያዳ ንስዉእ ያዕቆብ ኢና ንምርኮሶ፣ ምኽንያቱ ኣብ ኣከለ ጉዛይ ተጋዳላይ ስለ ዝነበረ ሳሆ ቁሩብ ስለ ዝኽእል፣ ኣብቲ ናይ ዓፋር ድማ ተመሳሳሊ ምስ ቋንቋ ሳሆ ስለ ዝኾነ ሓጋዚ ክኸውን እዩ ንምባል ኩሉ ግዜ ንዑ ኢና ነምርሕ ነርና። ስለዚ ነዚ ሰብኣይ ምስ ኸድናዮ፣ ኣብዚ ወላ ሓንቲ ሃድን የለን ይብለና። እምቧ፣ እሞ ወላ ሓንቲ ኣይትሃድኑን ኣብዚ ዓዲ ጥር ዝብል እንስሳ ገለ የለን ንብሎ። ኣድጊ በረኻ ኣለዎ ይብለና። ሕጂ ኣድጊ በረኻ ምስ በለ ንሕና ኣብ ኣእምሮና ዝመጽእ ዜብራ ጥራሕ እዩ። ኦ፣ ዜብራታት ኣለዉ ማለት እዩ። እንታይ ደኣ ክንርኢ ዘይከኣልና ንብሎ ማለት ኣይረኣናዮምን ኣብዚ ከም ትብሎ ዘለኻ ሲ ገለ ንብሎ። ኖ፣ እሶም ለይቲ እዮም ዝመጹ፣ ሓንቲ ማይ ኣላ፣ ኣብኣ እዮም ማይ ዝሰትዩ ይብለና። ሕጂ፣ ንሕና ምምኻር ንኣቱ ማለት እዩ። ዋ፣ እሞ እንታይ ደኣ ንግበር? ዋ፣ ብዝኾነ ንህደን ሓደ ኣድጊ ይበሃል። ሕጂ፣ ሕራይ እምበኣር ተባሂልና ኣብ ሓይልታትና ንምለስ። ካብኡ ግን ምሸት፣ ለይቲ ስለ ዝመጹ ኣብቲ ናይ ማይ ቦታ ባዕሉ እንኮላይ ስዉእ ያዕቆብ ከይዶም ይዓርዱ ማለት እዩ። ኣብኡ ይሓድሩ፣ እቲ ማይ ዝመጹ እዱግ፣ ግን እዞም ዝመጹ ዝነበሩ እዱግ ዜብራ ኣይኮኑን ሕብሮም። ከምዚ ናይ ገዛ ኣእዱግ እዮም። ንጎ ጥራሕ ኢዶም ይምለሱ። ዋ፣ ይሄ ደኣ ተበልናዮም፣ ኣንታ ኣይመጹን። ዋ፣ ከመይ ገይሮም ደኣ ዘይመጹ? እሞ ንመለሶ ዝገባር ኢልና ነቲ ገባር ንምለሶ ማለት እዩ። ሕጂ ንብሎ፣ እንታይ ደኣ ከምዝን ከምዝን ኢልካናሲ ከምቲ ዝበልካዮ ኣይኮነን። ኣይመጹን ኣብቲ ማይ እዞም ዝበልካዮም ኣእዱግ ገለ ንብሎ። ዋ፣ እንታይ ኮይኖም ዘይመጹ? ለይቲ ተሰምዖም ኣይነበርኩን፣ ኣብኡ እንዶ ማይ ሰትዩ ነበሩ ንብል። ሽዑ ያዕቆብ ቀጥታ፣ እምባ፣ እሶም ደኣ ናይ ገዛ ኣእዱግ እንድዮም እብሎ፣ ናይ ገባር እንድዮም እብሎ። ኖ፣ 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 ኣይኮኑን፣ ንሶም እዮም እቶም ናይ በረኻ። ንሕና ኣብዚ ኣእዱግ የብልና፣ ኣእዱግ ዘለዎ ሰብ እውን የለን። ስለዚ እሶም እዮም ይብል ማለት እዩ። ተመሊሶም ካልኣይቲ ለይቲ ሓንቲ ኣድጊ ሃድኑ ማለት እዩ። ግን ንሕና ኣቐዲምና እንታይ ኢልናዮም? ኣንቱም ትሃድኑ ዘለኹም ነቲ ኣድጊ ሃዲንኩም ጥራይ ስግኡ ምጹልና እምበሪ ብነብሱ ወላ ብኣካላቱ ኣብዚ ተቕርቡልና ተባሂሉ እቲ ስጋ ናይቲ ኣድጊ መጺኡ ኣብተን ክልተ ሓይሊ፣ መቒሉ። ስለዚ ነቲ ስጋ ናይቲ ኣድጊ ተመጊብና ማለት እዩ። ሕጂ ምናልባሽ እዚ ኣብ ከምዚ መጺኻ ክትገልጾ ገለ ሰባት ኣይፈትዎን እዮም ዝኾኑ፣ ግን ከም መሰጋገሪ ሽግርና ጌርና እዚ ናይ ኣድጊ ስጋ ምስ ዝነበርና ቁሩብ ናይ ሕሩጭ ገለ መሌታት ከምኡ ገለ ተጠቒምና ኢና ተቢልናሉ። እሞ ሕጂ እዛ ናይ መንገዲ ጉዳይ ነሕጽራ ዶ? ነዊሕ ግዜ ወሲዳ ኣላ እዛ ናይ ጉዕዞ መንገዲ። ኣብታ ሜይን ፎከስ፣ ኣብታ ፖይንት ዶ ንብጻሕ? ኣበይ ከም ትወስደና እታ እንታይ ሽሙ ማለት እዩ? እታ ጉዕዞ ሲ እንተሕጸርናያ ሓይሽ። ኦልሞስት ሰዓትን 20 ደቂቕን ተዛሪብና ኣለና በዛ ናይ ጉዕዞ። ኣራይ ደሓን ሕጂ ኣብ ዓለፊላ በጺሕና። እቲ ቦታታት እኮ እያ ክጠቕሶ ስለ ዝደለኹ እምበር ሓቂ ኣራይ። ኣብ ዓለፊላ በጺሕና። ስለዚ ዓለፊላ እውን ከምቲ ዝበልኩኻ ተመሳሳሊ ከም ናይ፣ እንታይ ኢኻ ትብሎ እዩ ነይሩ? እዚ ናይ ኣይሮለ እዚ ኣይሮለ ዝበልክዎ ቦታታት እዩ ነይሩ። ኣብኡ እውን ሓንቲ ሰገን ሃዲና፣ ሓንቲ ሰገን እውን ንበልዕ። ብድሕሪኡ ካብኡ ክንብገስ እንዳተዳለና ከለና ከምዚ፣ ክንብገስ እኳ ዘይኮነ ናይ ቀትሪ ምስ ኮነ ኣብዚ ቦታ እዚ ሓንቲ መኪና ብማዕዶ ትመጽእ። ንሕና ናይ መን መኪና ምዃና ኣይንፈልጣን ኢና። ግን ብዝከኣል መጠን ምስ ረኣናያ ኩሉ ናብቲ ሓደ ከይትስእ ተባሂልና ሓደ ክፉት ሳንዱቕ ከፊትና ማለት እዩ። ከምዚ ነቲ መንገዲ ብክልተ ሸነኹ ተጋደልቲ ንቅድሚት ብጉያ ኣብቲ ከምዚ ግራባት እንዳተሓባእና ኣብኡ ኣቲና እዛ መኪና ኣብ ውሽጢ ኣእቲና ደው ነብላ ማለት እዩ። ደው ተበልካ ብጾትና ኮይኖም ማለት እዩ። ሕጂ እዚኣ መን መጹ? እዛ ላንድ ሮቨር እዚኣ ስንቂ ጽዒኖም ንዓና ዝረድኦም እቲ ኣውቲስታ ናይታ መኪና ኪሮስ ዝበሃል ኮማንዶስ ዝነበረ እዩ። እቲ ካልኣይ ኣብኡ ዝነበረ ኸኣ ዓሊ መሓመድ ኢብራሂም፣ ኣባል ገድላዊት ባይቶ ናይ ወተሃደራዊ ቤት ሓላፊ ኣብቲ ቦታ ዝነበረ እዩ። ስለዚ እዚኣቶም ስንቂ ኩሉ ጽዒኖም ብላንድ ሮቨር ይመጹ። ዝነበረ ስንቅታት ይህቡና። ገለ ዝደኸሙ ወይ ዝሓመሙ ዝነበሩ ኣብኡ ንህቦም፣ እታ ላንድ ሮቨር ንቦታኣ ትምለስ፣ ንሕና እቲ ቦታ ንቕጽል፣ ንኣፋምቦ ዝበሃል ቦታ ንበጽሕ። ኣፋምቦ፣ ሰፊሕ ናይ ማይ ቦታ ዘለዎ እዩ፣ ገዚፍ፣ ቀላያት ኣለዎ። እቲ ቦታ እውን ካብቲ ናይ ኣፋምቦ ጀሚርካ ክሳብ እዚ ብሰብሒ ዒላ ከቢብካ ክሳብ እዚ ናይ በዓል ዋልዴ መርኮብቶ እዚ ዝበሃል ቦታታት ከዓ ናይ በይኑ ባህርያት ዘለዎ ኣግራብን ቆራርን ዝናብ ዝዘንቦ ቦታ ኣብቲ ማእከል ደንከል እዩ። ግርም እዩ ዝብለካ እቲ ናይ ፍጥረት ነገር። ስለዚ ብዝኾነ እዚ ናይ ኣፋምቦ፣ ንኣፋምቦ ንኣቱ፣ ካብ ኣፋምቦ ሕጂ እተን ሓይልታት፣ ክዝርግሓ ይጅምራ ማለት እዩ። ንሕና ንመርኮብቶ ንዝበሃል ቦታ ንሰብሒ ዒላ ንኸይድ፣ ካልኣይቲ ሓይሊ እውን ኣብቲ ከባቢ ትጸንሕ፣ ሳልሰይቲ ሓይሊ እውን ኣብኡ ትመጸና። እተን ኩለን ሓይልታት ሕጂ ኣብ መርኮብቶ ንእከብ። ኣብ መርኮብቶ፣ ከምቲ ዝበልኩዋ ዓብደልቃድር ረመዳን ስዉእ ባዕሉ ኣብኡ ስለ ዘሎ፣ ናይ 4 መዓልቲ ዝኣክል ኣኼባታት ኣብ መርኮብቶ ነካይድ። ስንቂ ተዳልዩ፣ ብዛዕባ ጉዳይ ጉዕዞና፣ ብዛዕባ ጉዳይ፣ ስምረት፣ ብዛዕባ ታሪኽ ናይ ሰውራ ኤርትራ ክሳብ 4 መዓልቲ ቀትርን ምሉእ መዓልቲ ማለት ንውዕለሉ ጥራይ ክንምገብ ኢልና ተደይኮና ንኸይድ። ብዙሕ ኣኼባታት ኣካይድና። እቲ ዝበዝሕ መግለጺታት ብወገን ስዉእ ዓብደልቃድር ረመዳን እዩ ዝወሃብ ነይሩ። ብዙሕ ፍልጠት፣ ብዙሕ፣ ሕቶታት ኩሉ እውን ነይርዎ። ካብዚ ንቅድሚት ዘሎ ቦታታት፣ ወይ መደበራት ክንብገስ ምዃንና እውን ይሕብረና። እታ ናይ ሓምሸይቲ መዓልቲ ዝነበረት ከዓ ናይ ሕቶን መልስን፣ ዝነበረታ መዓልቲ እያ። በዚ ኣኼባና ኣብ መርኮብቶ፣ ንጭርሽ። እቲ ምብጋስ ምስ ኮነ፣ እታ ካልኣይቲ ሓይሊ ነቲ ኩሉ፣ ቦታታት ሓሊፋ ኣብ ማራ ዝበሃል ቦታ ጥቓ ዓሰብ ኣብኡ መደበር ትሕዝ ማለት እዩ። ካብቲ ዝነበረቶ ማራ ኮይኑ፣ በከዳዕር ማንካዕካዕ እንድሕር ሓሊፍካ ኤርፖርት ናይ ዓሰብ ካብኡ ተዓሰብ እዩ። ስለዚ እቲ ኣዝዩ ቀረባ ዝኾነ ቦታታት፣ ናይ ዓሰብ ትበጽሕ እታ ካልኣይቲ ሓይልና ማለት እዩ። እታ ሳልሰይትን ራብዓይትን ሓይልን ግን ኣብ ደረብ ዓቢ መደበር ይግበር ማለት እዩ። ደረብ ማለት ሕጂ ሓደ ሩባ ብምዕራብ እንተ ደኣ ኬድካ ናብ ቀይሕ ባሕሪ ዘእትወካ እዩ። ስለዚ ኣድላይነት ኣለዎ ተባሂሉ እተን ክልተ ሓይልታት ሳልሰይትን ራብዓይትን ኣብኡ ነርና ማለት እዩ። ብድሕሪኡ እቲ ናይ ሳልሰይቲ ሓይሊ ንቕድሚት ምሕላፍ ይግበር፣ ንከባቢ ቤሉል ትሓልፍ ማለት እዩ። ንሕና እቶም ራብዓይቲ ሓይሊ ናይ ከቢድ ብረት ግን ኣብ ደረብ ንተርፍ። እንታይ ሽማ እታ ቦታ? ደረብ? ደረብ እያ። ወዛ፣ ድሓር ብዙሕ መስዋእትታት ተገበረላ እዩ። ራይ፣ እምበኣር ሕጂ ኣብዚኣ ከነዕርፍ። ምናልባት ክሳብ ሕጂ፣ ሕቶን ርእይቶን ዘለዎም ሰባት ክንከፍት። ብመጀመርያ ሶሪ ኢንተራፕሽን ናይ ሓደ 10 ደቂቕ ዝኸውን ግዜ ቀቲልና ኢና። ዝኾነ ኮይኑ ግን ሕቶን ርእይቶን ሕጂ ክፉት እዩ። ክሳብ እዚ ዝዛረቦ ዘሎ ኣፍልጦኹም ብዛዕባ ተጋድሎ ናህታ ኤርትራ።